نتصفو بحبرة صندقنا زقلت كم زهسبي بزيكو يلم نقولو تنباوي هسبي هسب حال القلبي هقر محلوق هقر قنتو أمر رزم اسكري حيان سمعاتو حال القلبي حارق رزين تركب بالناسيت فقري انكم نزا سكو أمر من الله حسبي صار حذر زسك أحلى لا يبدأ ترو زي الدكر ترو زي الدكر عم خد حدا لبيك أي حرمة تواري عم طلعت حدا لبي حمل مالا ما تاتي عم عدنا حدا لبي بشاقم جابر باري عم تبحر حدا لبي سمايا وتنعبري بحبرة الصندوق نازق لك كم زهسبي بزيكو كله تنباوي هسبي حال القلبي هقر محلوق هقر قنتو أبصنكر زمسكري حيان سمعاتو حال القلبي حارق نزين تركب سلام تختاتلتنا إذا channel كما يتخونوا تبوك تكونوا ناي وتر تمنيتنان بحقنانيو لومون كم وترو أقداسن وانا وانت هستوتات إذن لكم بشيلنا لنا كسام موداتانا إذا مدى مسانا كتصنحو بخبرنا عدمكم كم وترو لايك ناقبركم نابز مدى بناك تساتف دما بخبرنا عدم مجم بحد اللي بزبل أزيادة استبل درفنا في بنينا فاللي دلنا زعبا يبتراز ملكت أبزيا قداسن حدا لبون دكنا متاكم زقدس النظري تحسس لزلنا بهريت نعوكن رينا مجمريا جن على بناب كم درجة ودقيقة خمسة لا كن رينا. This is very crucial. Let's start. Where are we right now and what is happening? بزيان جمر. 8 people have been killed and dozens wounded in the latest wave of Russian missile and drone strikes on Ukraine. Kyiv was among several cities that came under attack, according to Ukrainian officials, with the most deadly strikes in Sumy. Ukraine's President Volodymyr Zelensky now pleading with allies to speed up the delivery of air defence packages agreed to at this week's NATO summit. Queuing for coffee. كم تري وزلهم كبيد زخنا كينات أب يوكرين يكايد كم زلون قداماي ገጽ ወይ ውን መጀመሪዩ ዘይኮነ ዝበርታ ኩናት እንዲ ዝቕጽል ዘሎ ናይ ራሽያ ናይ ዩክሬን ኩነታት ኣዝዩ ሕማቕ ዘሎ ኣነ ብሓቂ ሕማቕ እዩ ዘሎ እዚ ኩነታት እዚ ክልቲኦም ማክሲማም ሓይሊ ማክሲማሊስት ኣፕሮች ይበሃል ሓደ ኣብዚ ሓፀረ ግዜ ዓወት ክረኽበሉ ዝኽእል እየ ዝበሎ ከቢድ ዝኾነ ስጉምቲ ብዘለዎ ዓቕሚ ዝዋሳእ ዘሎ ናው ብዙሓት ካልኦት እዚ ጉዳይ እዚ ናብ ካልእ ክኸይድ ከም ዝኽእል ብዙሕ ጥርጣራታት እዩ ዘሎ የስ ናብ 5 ዓመት ቀሪቡ ዘሎ ኩናት ናይ ራሽያን ዩክሬን እንታይ ሓድሽ ከይህልዎ ዝብል ሰብ ክህሉ ኸል እዩ ወል ኣብዚ ዘለና ኩናት እዚ ከበደ ኩናት እዚ ኩናት ምዃኑ ምርዳእ የድሊ እቲ ከም ሓደ ዓቢ ነገር ጌርካ ዘይግለጽ ዘሎ እቲ ምኽንያት ነተይ ውድቀት ናይ ዩክሬን ወይ እውን ፀገማት ናይ ዩክሬን ንምሕባእ ተባሂሉ ዝግበር ዘሎ ምዃኑ ምፍላጥ የድሊ ሕጂ ካብቲ ዩክሬን ራሽያ ክትገብሮ ትኽእል እያ ኢልና ክንፈርሆ ዝግባአና እቲ ኔቶ ዝበሃል ካብ መዓልቲ ናብ መዓልቲ ዝኸዶ ዘሎ መንገዲ ምርኣይ ኣገዳሲ መስለኒ Preparing for a cold winter, and the Western Security Alliance is carrying out one of the biggest build-ups in NATO history. Thousands of troops have been flown into the eastern flank. Finland, Latvia, Estonia and Lithuania are being turned into fortresses. The most cutting-edge fighter jets have been deployed, along with heavy armored tanks, stealth frigates, special forces and thousands of drones. NATO says it is preparing for a direct confrontation with Russia. The Western Security Alliance is certain that the Russia-Ukraine war is bound to spill over, and NATO allies... Exactly. So, انتايو زيزر زلو التميديا أنا معرابة وعالم كم تزدل لي قلت لأن مغنياتو دقفنا هزب السلوزي باللزق عزازي مد أنا سفحنا كوينات مدلاوات أبي أبتم إبراقاو فلانك إسترن فلانك زبلوه بفينلاند جميركا لتوانيا قلنا نابلكا دارقا عبدو بناي راشا مالتيو
شوم كتصبابقوا زغبروا زلوا يوم and this is quite serious actually ማለት አቃሊልካ ክረዝغል አናይስካ ክረዝغል ከም ዘይኮነ ንምንታይ ድማ እዩ ነገር እዚ ዘፍርህ ወይ ውን ሸغሎት ክፈጥር ዝኽእል ዝበሃል ዘሎ ምክንያቱ እቲ ጉዳይ በዚ ዘለዎ እናቐፀለ ይኸይድ ኣሎ እንድሕር ኢልና ኔክስት ሙቭ ናቶም እንታይ ክኸውን ይኽእል ኢልካ ክትግምት ክትክእል ኣለካ ምክንያቱ እንድሕሪ ዩክሬን ፅቡቕ ዘይትኸይድ ኣላ ወይ ዩክሬን ይሰልጣ የለን በሃል እንተሎ what is going to happen next እንታይ እዮም ክገብሩ ነቲ ንዩክሬን ንምድሓን እንታይ ጌም ክፅወት ይኽእል እንታይ ክግበር ይኽእል ስለዚ መጠነ ሰፊሕ ምድላዋት ትግበር ኣሎ ፖላንድ ዝበሃል again بتدقاقامي أنصار راشا نزقبر كويناتن أكايدان بتدقاقامي متنقطع زبزلون نكوينات كندال لنا كان سام بدا كماين دلنا نابله بتدقاقامي ناي متنقطعنا كوينات ملغتي أبولندي سمع اللي حدش ونا يكونن سلازي نيتويز نبزوح نقرات ناب كوينات زتدالوي مسرح كم زلوي أكايدا كم زلون وي يدالو كم زلون يزنقر راشا دما بقديوم He said that the war in Ukraine is at a critical stage and is heading towards a point where the Baltic states could soon see is preparing very intensively for various scenarios. I have no intention of scaring anyone, but the coming months, not least because of the somewhat changing nature of the war in Ukraine, could prove truly critical. These concerns are particularly palpable in the Baltic states. Let us not be afraid. We are preparing for various situations, but we must not underestimate the threat, so we remain vigilant. كسنا بدكم عيدلنا يجن كيناتي دالو يقررب كم زلو تزبي كفلت قالالون احنا ونزدلي مدلاوات نقبر لنا نجي ابزيان صرتقت كون دلا راشا كتورو مدب كم زلو ايكوننت بلان كوم غيرو مكشط ويم دفتنو زلو I think نزا زربازيا كرتم قال ابقدمي باوتاس زربالا بريزنت نايرتراي تنيتو زبال نز كوينات ناي راشا اجندا تدقيمو زلعلو تدراوي عقمناتن مملاس كابتنا يا ICU ወይ ካብትና ተኸትብሎ ናይ ኤመርጀንሲ ሩም ካብትና ህይወታት ዘለዎ ወይ ናይ ህጹጽ ርድኤት ዘለዎ ቦታ ወፂኡ ናብ ሓያል ወታደራዊ ቃውማን ክኸውን ዓብ ምኽንያት የድልዮ ነይሩ ኤውሮጳውያን ናብ ውግን ወረውግን ዝነበሮም ኣተሓሳስባ ረሲዖም ናይ ሰላም ጥራይ ደዋፅእ ዝብልዎ ዝነበሩ ነዚ ኣተሓሳስባን እዚ ንክትቅይረሎም ትኮይንካ ኣሰንባዲ ዝኾነ ኩናት ኣብ ውሽጦም ኣብ ዓዶም ኣብ ደንቢኦም ኣብ ቅርዓቶምን ከተምፅኣሎም ኣለካ እሳ ሰሪሃ ድሮ ኤውሮጳ كل نجار وانزيفهم ناب كينات راينا خنبل يوم زبلو زلو زيت حدش اف 35 جزيوم ابزم سولو زلوي بولاند جزيوم كنديوم جزيوم علو فنلاند خم جزيلو سو كامباني تاع امريكا دما فتيرولن بليونز اند بليونز ገንዘብ ይጅል حلو ማለት ይጅኻ ካለ ኩናት ካየልዮም አሎ ስለዚ where is this እዚ ቦታ ዝብልዎ ዘሎ በዓል ፖላንድ ዝበሃል ቤት ከም ዘሎ ትሪእዎ ኣለኹም እቲ ኢስተርን ፍላንክ ዝበሃል ድማ ብመንፅር ናብ ራሻ ኣብ ምዳወብቲ ዘሎ ቦታታት ዘለው እዮም ኩሉ ዓይነት ወታደራዊ ምድላዋት ንምግባር ንራሻ ገጢምና ክንስዕረሉ ንኽእል ኢና ዝበልዎ ዓይነት እዮም ዝገብሩ ዘለው what they are always መብዛሕትኡ ግዜ ሸለል ኢሎም ወይ ከዓ እናይሶም ዝርእይዎ ዘለው ግን ራሻ is a nuclear power ኣብ ዓለምና ዝዓበየ ኒኩለራዊ ፓወር ራሻ እዩ ኣሜሪካ عبد الله دونالد ترامب ولا كلا خللكم ينتبلت كندوز عاكل مكخال كجبر كم زي تخلف اليوم بعلو كل خير نيكولا راو كينات عالم كتصور سلا تخل دي زغل دفيت راشاسي كتكركران كتعصوا انت فتين كاس انت كتجبر مخانادي تفيوم دوس دخلها لا تلبونا زبحالي كاب لبوم تفيو انا اتا دحرويتي زبل لبونا زبحالي يلن ترجعون لهم لبونا يلن دحرن بوتين ممليسكا اغلو خطص بل جميركا انت كجبر كم زغلسي مقماتو دي تفيوم زحد مهراتيهم كم زولو زلو why are you putting this guy in the corner ab already بايتا عوت اندي زلو ግን ኣብ መንቀራቅሮ እንደህሪቲ ካዮዚ እንታይ ክገብረካ ከም ዝኽእል ዲጠፊ ካይብልሎ ንሱ ድማ ኣብቲ ዶክትሪን ናይ ኒኩለር ናቶም ብዙሕ ግዜ ኣብ ደግ ገይሮሞ ዘሎ ኣብዛን ዝሓለፈ 4 ዓመት ንልውላውነትና ንድሕነትና ምልክት ሕቶ ኣብ ዝስማዓና ግዜ ስጉምቲ ክንወስድ ኢና ኒኩለር ክንጥቀም ንኽእልና እዮም ዝብሉ ዘሎ ስለዚ መጠንቲ ዓብ ምንቅስቃስ ረኣይዎ ክሳብ ዝሃርሞ ክፅበይ ይክእልኒ ዘይተርፍ ኩናት ምዃኑ ክርኢ እንተጀሚሩ then he will do something ስለዚ እቲ ኢስተርን ፍላንክ ዝበሃል እዚ ትሪእዎ ኣለኹም ካበይ ተበጊሱ ካብ ታሕቲ ካብ በዓል ሩሜንያ ተበጊሱ ንብሙሉ ንራሻ ክሳብ ላዕሊ ባልቲክ ዝዓፁ ግንባራት ኢና ንዛረብ ዘለና ስለዚ ዓብ ግንባር ኢና ከፊትና ዘለና እዮም ዝብሉ ዘለዉ ንራሻ ንምቕርቃርን መጠነ ሰፊሕ ኩናት ንምግባርን ዝግበር ዘሎ እዩ ይሰረና ይዘብል ግን this is እዚ እቲ ዘለናዮ ግዜ እዩ ሸፋፊንካዮ ብዙሕ ክትከይድ ትኽእል ኣይኮነን ግን እዚ ጉዳይ እዚ ምስትውዓል የድልዮ አንተ ነገር ክበክም
ምናልባት ንኤውሮጳውያን እዛ ቪድዮ እዚኣ እንተተበፅሖም ነይራ ክንደይ ደስ ምበለኒ listen to this guy In the West, of how many people have you killed? How many lives have you destroyed by becoming so trigger happy? But I can tell you that was a mistake that prevented you also from seeing what was happening. And the rest of the world noticed. ኣብ ሓደ ዓብዪ ኮንፈረንስ መፅኡ እንድዩ እዚ ስኮላር ፕሮፌሰር ማሕቡባኒ ዝበሃል እዩ ከመይ ገይሩ እዝኖም ደጊፍ የስምዖም ኣሎ መሲልኩም ዝቕስቅሰኩም ትደልዩ ኣለኹም ምዕራባዊ ዓለም You make a joke? I come from Asia, and in Asia we always begin with an apology. But this is actually a genuine apology. And I sincerely want to apologize to you all. እዚኣ ዘረባ ድሓንቲ ፅንህ ኢለ ክገልፀልኩም So global domination, which is fun, but that's over. And it's important to understand why it's over. What happened? What did the West do wrong? And then the second part about basically what you're seeing is a new multi-civilizational world where you're seeing the return of other civilizations. And you even believed, this is amazing, almost everyone in the West believed that you had reached the end of history. Hooray! We don't have to struggle anymore. It was a major strategic mistake because that arrogance put the West to sleep. The reason why that arrogance at that point was a major strategic mistake because that arrogance put the West to sleep. እንታይ እዩ ዝብሎም መሲልኩም ነዋሕ ስለ ዝኾነት ግዜኻ ሴፍ ክገብረልኩም ስለ ዝደሊ እምበር ኣዝያ ፅብቕቲ ሌክቸር እያ ንኤውሮጳውያን ዘይትፈትዎ ዘረባ ክዛረበኩም እየ ኣቐዲመ ግን ይቕረት ኣይተሓዘሉ ኢሉ ዝዛረበኩም ዘለኹ ፀርፍናትኩምን ምድኻምናትኩምን ደስ ዝብለኒ ስለ ዝኾነ ደይኮነሲ ሓደ ሓደ ግዜ ዝጠቕመካ ሚዛንካ ኣመና ገጂፍ እንተሎ ኣጆኻ ዝብለካ ዘይኮነስ ኣታ ዘፍጣጥ ኪድ ሚዛንካ ጉደል ዝብለካ ኣይትፅላዮ ፀርፊ ይኮነን ኣብ ገለ ነጥቢ ዘድልየካ ነቐፌታ እዩ በቲ ልስሉስ ዝኾነ ትሕትና ዘለዎ ዘይኮነካ ኣግሊ ብብርትዕ ዝበለ መንገዲ እንተነገረካ ምናልባት ሓንጎልካ ቆስቂስካ ከም ብሓድሽ ንክትሓስብ ክገብረካ አንኮምፈርተብል ክገብረካ ክኸውን ዝኽእል እዩ ክትቅይሮ ትኽእል ይብለሎም ስለዚ ንስኻትኩም ኢልዎም ድሕሪ 1990 መቸም ብናይ ኤርትራ ብናይ ፕሬዚደንት ኢሳያስ ዘረባ ኤርትራውያን ልዕሊ ማንም ዓለም እዮም ዝፈልጥዎ ድሕሪ 1990 ኣሜሪካ ኣብ ልልገብት ትብል ስትራቴጂ ካብ ትጅምር ዝሑል ኩናት ካብ ዝውዳእ ሕብረ ሶቪየት ወዲቓ ኣሜሪካን ኤውሮጳ ድማ ምሳተ ጎራቢቶም ዓለም ኣብ ኢድና ኢሎም ከም ድሌቶም ክኸዱ ካብ ዝጅምሩ ብዙሕ ጌጋ ፈፂምኩም ኢልዎም ትዕቢት ኣስኪርኩም እዩ ንኻልእ ኩሉ ክሰግድ ናባኻትኩም ክንብርከኽ እቲ ዘገርም ኢልዎም ምዕራባዊ ዓለም ኢልና ንፅዋዕ ወይ እውን ኮሌክቲቭ ዌስት ዝበሃል ክንደይ ፐርሰንት ናይ ዓለምና ይመሲልኩም ኢልዎም እስከ ገምቱ እዚ ምዕራባዊ ዓለም ኣሜሪካ ኤውሮጳ ገለ ወሲኽካ ክንደይ ፐርሰንት ናይ ዓለምና ህዝቢ ዓለምና ኣብኡ ይቕመጥ ገምቱ 12% ናይ ዓለምና እዩ ኣብዚ ምዕራባዊ ዓለም ንኣሜሪካ ሓዊስካ ዝቕመጥ 88% ህዝቢ ዓለምና ካብዚ ዌስት ዝበሃል ምዕራባዊ ዓለም ዝበሃል ወፃኢ ዝነብር ስለዚ 12% ናይ ዓለምና ን88% ናይ ዓለምና ከም ድሌቱ እናኣዘዞ ንሓዋሪ ክቕፅል ኢሉ ይሓስብ ነይሩ ካብዚ ንላዕሊ ትዕቢትን ፅላለን ደይህሉ ኸውን ኢልዎ at some point ነገራት ክቕየር ከም ዝኽእል ዘይምሕሳብ 12% ን88% ህዝቢ ዓለም እናኣዘዝካ እናብከኻ እናጨፍጨፍካ እናረገፅካ ክንበር ኣይክልኒ ድሌታትካ ክገብሩልካ ንስኻ ዝበልካዮ ንስኻ ዝደለኻዮ ጥራይ ክኾኑልካ ከመይ ጌርካ ትፅበሕ ኣሜሪካ ዝሓየለት ሃገር እያ ኣባታቱም ኣብቲ ምዕራባዊ ዓለም ታሪክናታ 250 ዓመት እዩ ዘለዋ ኣብዚ 250 ዓመት እውን እንተኾነ ሜይቢ 80 ወይ 100 ዓመት እያ ናይ ዓለምና ሓያል ኮይና ኣሕሊፋቶ ናይ ካልኦት ስልጣነታት ስለምንታይ ከተነብብ ዘይትኽእል ቻይና 4000 ዓመት ታሪክ ኣለዎም ኢሉ ኣብዚ ዝሓለፈ ዓመት 40 ዓመት ኣርእዮምና ዘለው ንሽተይ ክፋል ናይቲ 4000 ታሪክ ሂወቶም ኢልዎም ስለዚ ንቻይናውያን እዚ ዝመፅዎ ዘለው ምርዳእ ምተገብአ ኣቐዲምካ ተረዲካ ዘድሊ ክብረት ብምሃብ ምስ ቻይና ትንዕቃን ከተሽካዕለላን ትኽእል ሃገር ዘይኮነሲ ይህምሂን ክትብለላ ትኽእል ህንዲ ናይ ነዊሕ ዓመታት ስልጣነ እዩ ኣብቲ ዝድለየ ደረጃ ይበፅሐና ኣሎ ግን ኣብ ምድያብ እዩ ዘሎ ሪስፔክት ይግቦ ራሽያ ancient civilization ኢራን ancient civilization ነዚኣቶም ዝግባእ ሪስፔክት ምሃብ ንምዕራባዊ ዓለም ካብ ዘይተደለየ ክሳራን ዕንወትን መጥሓኖ ነይሩ ሪሊዝ ምሮም ግን መን ክሰምዖ anyway this is one of the really ናይ ብሓቂ እዝኖም ደጊፊ ደስምዖም ጥዑም ዘረባ ኣይኮነን ልስሉስ ዘረባ ኣይኮነን ወይ ከዓ ደስ ዝብሎም ዘረባ ኣይኮነን ደስምዖም anyway ኩሉ እዚ ንብሎ ዘለና ንድሕሪት ምልሲልና ኣብ ዩክሬን እንታይ የጋጥም ነይሩ ንብል ፀኒና well there is a great event now ፅንሒ ለከርየኩም እየ
قدميو عالم كم استغيرت نزاناتو زربا بمنتاي كسنيا مريزانه بزيا تكنولوجيكاوي مارفل. Breakthrough. The Long March 10B was captured using a cable recovery system, technology unique to China's space program. It puts the country one step closer to developing reusable rockets, opening up access to space. Dara Patel is from the UK's National Space Centre. So we see እንታይ እዮም ዝብልኹም ዘለዉ እዚ ትሪእዎ ዘለኹም ኣብዚ ድሕሪት this is a historic development ናይ ብሓቂ ታሪኻዊ ፍጻመ እዩ እዚ ፍጻመ እዚ መንኮርኮር ንሰማይ ዝሰደድካዮ ከይዱ እዩ ምስ ፈጸመ እቲ መንኮርኮር ብቢልዮናት ወይ ከዓ ብሚልዮናት ዝስራሕ መንኮርኮር ኣብ መሬት ምስ ተመልሰ ይሕምሸሽ ነይሩ ከም ብሓድሽ መንኮርኮር ሚልዮናት ገንዘብ ኣጥፊኻ ኣብ ገሊኡ ድማ ቢልዮናት ኣጥፊኻ ክሰርሕ ኣለካ ንሰማይ ከይዱ ተልኹ ምስ ፈጸመ ድማ ይሕምሸሽ ብኸምዚ መንገዲ ንነዊሕ ክትቀፅል ከቢድ እዩ ብዙሕ ገንዘብ እዩ ዝሓትት ለካ ኣብ ቅድሚ 3-4 ዓመት ኣቢሉ ኢሎን ማስክ successfully ንኸምዚ ዓይነት መንኮርኮር ተመሊሳ بسلام وريدا نخالاي غزي زدل صغنا غيركا خم تسرح غيروا چاينا دما اب حصير غزي نتنسو زغبرو replicate غيرومو كم تري وزلهم very successful نتناي إلى ماسك زفطر يكونون دقيمم أزيو كابو advanced زخونه تو concept نوعي مثل جن more advanced زخونن متشو زخونن أجابهم بمقبار نتمن كركور مليسا ملو زيد ما مستناي چاينا discipline زلوا بربحان مخسبن زي عوري كما يجير ماكسيمم مخسب يمصدي كونس كما يجير زلا على وصيت يمصز بالله منغستاوا كايدا زلوم እቲ መንግስትን እቲ ቴክኖሎጂን ድማ ብውህደት ዝሰርሕ ቻይና መትሓዚ ክርከባ ኣይኮነን እዮም ዝብሉ ዘለዉ ኣሜሪካ እታ እንኮ ወይ እውን ሓንቲ ተሪፋቶም ዝነበረ ፀብለልትነት ናይ ቴክኖሎጂ ብቐጥታ ከም ዘረከብዋ ንቻይና እዮም ዝንገር ዘሎ and this is ሓደ እንታይ ልፅሒፍ ነይሩ መስለኩም ገለገለ ሰብሲ ቻይና ሲ ኣብ ኩናት ናይ ኢራን ኣትያ ይትሕግዝ ኣብ ቃዛ ይትሕግዝ ኣብ ዩክሬን ራሽያ ይትሕግዝ ፍጹም ኣይትግደስን እያ ክብል ከሎ because they know ንቻይና እዚኦም ዝግበሩ ዘለዉ ናይ ሰሜን ናይ ቃዛ ይኹን ናይ ኢራን ይኹን ናይ ገለመለ ሓደ ፈተና እዩ ቻይና ብኣትያ ካብቲ ትኸዶ ዘላ ፀብለልትነት ዘለዎ ወይ እውን ፍጥነት ዘለዎ ቁጠባዊ ግስጋሴ ንኣሜሪካ ድማ ከይተኮሰት ክስዕራ ትኽእል ካብቲ መንገዲ መኳልፍ ክኾኖም እዮም ዝፅዕሩሎም ዘለዉ ቻይና ንኩሉ ሪኦም سبب فينجوم ناقص كسوم كله شلل بمبال صبلتنا تاع تكنولوجي ناتهم كم معلتنا معلتي ينصبروا له and this is just سبي تقرم زلوا بس تكنولوجي كاوي مارفل نايزاتهم سلازي انتاي زريكا حرق زي China مزيان شيء من اسمها انتاي تقمهم زلوا خدامنا And what that means is that every time we want to launch something, we have to build a brand new rocket. So now we're looking at the realm of reusability, where actually you're bringing back certain stages of a rocket. And in this case, what we've seen for the first time today is China actually demonstrating reusability and bringing back what is known as an orbital class vehicle. So a rocket that is capable of taking payloads and satellites into Earth orbit. And to reuse. زي نبحكي تسفاز هبين بزحات ناي ساينس دقفت زخونو ناي تكنولوجي ناي سبيس دقفت زخونو حبي تسفاز هبي نيرو قلنا احنا بزعق زي لنا تشاينا I think بتمرتاتنا تانا تشاينا تراي تمرتك خون زلو التنو دليو زلنا ناي تكنولوجي عبيت كاب تشاينا تراي نخل مهارو نخل 这是特效大题。 أتازيوم سبات زياتم أنا كونور مالا يكون هذا ستايل يعني أمريكا تريليوناتن بليوناتن نابكيناتن وركويناتن تحمش شو زلا جنزب تشايناويان بليوناتهم أبي يطفوا ولو عدوا ما بالبع رجعتها مسرح نكت أمنو زشجر infrastructure بكت أمنو زشجر فتنة سلوطنة بلوطنة كسر هو مستنكر معالتها وكجبرينا نرزلنا look at this man oh my god أنت حنت كامباني نايزياتهم أتياسي من قد باص عسمراسي تك بلا إذن 3 ساعات من قد زلوا ناي 4 دقائق ناي 5 دقائق مقبروا نيرهم سنتق قبلهم ريوه تي صبغ صروحهم ترى يكون فتنة ناي تصروحهم زجرم كوي زجرم قدام قرومو يليم يعني زيوم قدام قرومو تشاينا سي قدام قرومو هاجر يليم يعني بزخانه انتي نقبل الى يزو لكم زلغو على حدا غزي maybe نتوم تمهاروناتنا بكولوجيات زلو تكست بوك ناتهم كاريكولم ناتهم قدمي سنه غزي حدا سب كم صالكم حسيبه نيره حدا ايرتراوي بي اتش دي غير استمرقه اب تشاينا سب بنتاي تمرقو زبل سميه بيبي مسلكم بكاريكولم كما يجرك كاريكولم ديفلوب تقبر برقص حدا سبينو بزح كغبرلنا نسبه كوننجل نا تشاينا كاريكولم انس نا حنت معالتنا اما خرول تزوها بنسي ملو حيلنا يتمنقسسي بقى نتشاينا مقدح ترى تشاينا قد حامش هبتيما
نأمريكا قد يحمي مع تعويتهم تشاينا حدش نجار يفطروا مجمريا لك كم تاني ساعتهم زقد حوا زقد ديبارتمنت بقى كم توريست خوينو زخيدن قالهم كوينو سيلو حتيتو تزاريبو مسكلا كامباين تناغور ناسرقه نتقطبا تتكبر لنا تراينا مدلنا يبل جنتاي نقبل اليه ابي ارترا دسرح يلن وي يغبر يلن يبل يلهم بت كمز عينات فتنا زلو لوطو تدليخا تشاينا دخا هاجري بزح صقاتات وي معدنا زلو هاجر يكون صعرا مزبل لو نحنا دما صعرا مزبل لنا نحنا كن كباتهم زفلينا مع صقاتات املاخ يبرنايو مع صقاتات يست بوليتيكا ناي كبابينا يحجزن تمعربوا علمونا يحجزن جن we need to figure out بيرتراسي هذا فلوي نجار زريو اللي مدرك معاسيو كري انتاي مسكوني يخي قلت زغنا معبالة كري اوكي جبت معبالة يكبرالو ينهزيو كالزبالة من قدي معاسيو تز بيرتراسي بو نجار بزغلت فمن قد كريو لزغل قال سبالو نتتاريخنا يرتراسي لزي يردو دليل ما دايما داي لكعب متاكاز دلي إرترا كاب ساحل مسموس قلتي معبالة مقبار يفلطو نيرمي أي فلطونا يكونون قلتو في معبالة انتهي كم زغون إرترا كاب تيسان هذا كساب تيسان شو الرئات تاع حتى الجزيز سرقاتات كغير عدتات كغير بيزنس كالسي أوشتي I was talking to one guy هذا قدوس إرتراوي أبي إرترا نوي حمد هذا السرحي مسوي سيارب نيرسي أب تسعان شو دشتنديو تسعان شو عتنسي ولا تسعان عمشان تم سمعكم أرومني انتهي سكيلوني بس منقص أمريكا تشاريخهم انتهي سيستماتات يوم نيرو مسلك وان شوب حدا دابنس انا بيزنس كخفت دلي ابيرترا اب حنت اوفيس اب حنت ساعات ويك اب حنت معلتي كاب حنت جزا كي وصاخو كاب حنت بيت صفتنا منقص كي وصاخو كل زد لينا بغيره تكالي امزغيبه تكاران زغبر غيرك وصالو زخل امناتيل زناي دبي وي رواندا غيرو ميلوم زجهرولو ኤርትራ 97 ትገብረን ነይራ ይብለኩም ዘሎ ነዚ ክሰምዕ ከሎ ሕጂ እንታይ ዝስማዓካ በቲ ሓደ ትሕበን ካብ ሳሕል ዝመፀ መንግስቲ ከመይ ገይርኩም ዝገብር ትብል በቲ ካልእ ድማ እንታይ ወሪዱና ነቲ ንፈልጦ ክንገብር ዘይንኽእል ዘለና ካ ትብል ክልቲኡ ዝረኣነ ታሪክና ክነግሩኑ ከለዉ ኩሉ ሰባት so what can we do ኣብቲ ናይ ቀደም ታሪክና ክምለስ እንታይ እዩ ሕጂ ጠጠው ኣቢልና ዘሎ ብርግፅ እቲ ምዕራባዊ ዓለም ኣሲርና ገለ ተላዒሉ ኣሎ why are we not running right now ማለት ካብ ሳሕል መፅኦም ካብ በረኻ መፅኦም ፅርግያ ይፈልጡ መኪና ይፈልጡ ማለት ቴክኖሎጂ ይፈልጡ ኣብ በረኻታት እዮም ነይሮም ተባሂሉ ዝእመነሎም መፅኦም ናይ ቁጠባ ርቃት ከርእዩ ዝኽእሉ ነይሮም ተኮይኖም ሎሚ ወላ ገዛ እንተለኩም ምስ ዓለም ኮኔክትድ ኮይኖም ኣለዉ ኣብ ዓለም እዮም ኮ ዘለዉ ሃገር እዮም ዘመሓድሩ ዘለዉ ተምሃሮ እንደገ ይሰዱ ኣለዉ ስኮላርሽፕስ ኣለዎ ስለምንታይ እቲ ቀደም ንፈልጦ ዝነበርና ከነተግብሮ ዘይንኽእል ዘለና ስቲል ኣነ ኣይተረዳእኒ ብዙሓት ኤርትራውያን ብዙሓት ዓበይቲ ሰባት ኣምፅያ ዛሪበ ገለ መልሲ ይቡኻዮም ግን እቲ መልሲ ቅቡል መልሲ ይኮነን ሓንቲ ግዜ ናይ መወዳእታ ዘረባያ እዚኣ ሓደ ቅዱስ ኤርትራዊ ኣብ ሓደ ንማጎት ነርናሲ ንኤርትራ ብቐረባ ዝፈልጠይ ካባይ እንዳዕለ ፀቢቑ ዝመላለስ ዓዲ ብኩሉ ከምዚ እንተገበርና ከምዚ ተገበርና ምዘልኮ ና ኣይከውኒ ኣይከኣልኒ ኣኩም የለናን እስኻ ቁርብ ርሕቕካ ኢኻ ዘለካ ይብለኒ ስምዓኒ ኢለ በቲ ሓቂ ዘሎ ባይታ ዘሎ ነጥብታት ትስዕረኒ ኣለካ ኢኻ ኣብ መወዳእታ ግን ብዘረባ ስለሰዓርካ ነዚ ንኤርትራ እንታይ ይጠቕማ ኢለ ማለሲ ንዓይሲ ኣይከኣልኒ ኢልካሲ ብኩሉ ተዓፅወኒ ኣለካ መኪና በዚ ከምዘሎ በዘሎ ኢልካሲ ተዓፅወኒ ኣለካ ሓሳባተይ ኩሉ ከምዘይከኣል ስትነግረኒ ኣለካ መጀመርያ ዕላማኻ ሰብ ተስፋ ንክቆርፅ ድዩ ኣይከኣልኒ ኩሉ እንድሕር ኢልካ ሰብሲ ኪድ ኣብ ካልእካ ፈትን ኣብዛ ዓዲ ዝተስፋ የብልካ እንዲኻ ክትወለ ትደሊ ዘለካ ናብ ከምኡ ዓይነት መደምደምታ ክበፅሕ ዲኻ ትደፍኣኒ ዘለካ እንታይ እቲ ዕላማ ምስ በልክዎ ነነ ንክውንነት ተረዲእካ ጥራዩ እቲ ክውንነት እኮ ንክውንነት እኮ ሰባት እዮም ዝቕይርዎ መን ከመይ ዓይነት ሰባት እዮም ንክውንነት ዝቕይርዎ ነቲ ክውንነት ክቕበሉ ዘይደልዩ ሰባት እዮም ዝቕይርዎ ሰውራ ናይ ኤርትራ ወሰዶ ኣብ በረኻ ብሳሕል ኮፍ ኢልካ እዚ ንሓደ መንግስትን ባንክን ታንክን ዓለም ሙሉእ ዝሕግዞ ዘሎ ክስዕሮ ዲኻ እንድሕር ኢሎምካ ኣይከኣልኒ ኢለ ኣነ ፅቡቅ ገይረ ተማጊተ ከረዳእካ ይኽእል እየ ኣይከኣልኒ እሱ ንሓደ ሰብሲ ካብ ኣስመራሲ ንሳሕል ክኸይድ እየ ክብለካ ከሎ ተማጊትካ ክትእምነ ትኽእል ኢኻ ንስኻ ኣብ በረኻ ከይድካሲ መን ክሕግዘካ ቡ ድራር ኣራዊት ክትከውን ኢኻ እዚ መንግስቲ ኮሙኒዝም ይሕግዞ ኣሜሪካ ሕብረ ሶቪየት ይሕግዞ ኣሎ ቢልዮናት ይሕግዞ ኣሎ ኣሜሪካውን ይሕግዞ እዩ ዓረቡን ይሕግዝዎ እዮም ቻይናውን ይሕግዝዎ እዮም ንስኻ መን ኣለካ እንታይ ክገብር ኢኻ ትኸይድ ሂወትካ ተጥፍ ትብሎ ከኣምነካ እዩ ኖ ድርቅና ክህልዎ ኣሎ ኖ ክንዕወት ኢና ዝብል ሰውራ ስለዝነበረ ግን ብኩሉ ሰጊርዎ ስለዚ ንህዝቢ ኤርትራ ሓሳባት ከቕርብ ከሎ ኣትከውኒ ኢልካ ክትእምኖ ይትፈትን ጥቕሚ የብሉን ይከኣል እዩ ወይ ይከኣል እዩ እስከ በዚ ፈትን ክትብሎ ኣለካ እዚኣ ኸ ዘይትፍትን በዚ ፈትን እምበር ጠቕላላ ንኩሉ ኣይከኣልን እንድሕር ኢልካዮ ቻው ማነ خلاص ካልእ ክደሊ እንታይ ገብር እየ ብፍላይ ኤውሮጳ ዝቕመጥ ኮይኑ ኣሜሪካ ዝቕመጥ ኮይኑ እንታይ ገብር እየ ኤርትራ ክሓልመልካ ኣይከኣልኒ ኢልካ ኩሉ ክትኽልክሎ ኣለካ ብዛዕባ ኤርትራ ክሓልመልካ ኣይክእልኒ
نزيان زربان نقرأ من قدي نا تشاينا كل جزء كم سألكم يعني كم سؤال مخنياتو نعنا بغربا كنرد عن غل هاجر تشاينا يا دخانة يرهب تامزخونة كل عينة تسابوتات ناقات أماشكي عاد وصلت ساب عجيز تسابوتات يمسك هوجن كميلة هاد فرات بعد تايناسي دهوليو فراه يبلو صبو أنا كنت أبايت رايزة قد سنخات ولا نالا طبعا شقنا بكيناتات يوم جنزبوا من نبرتهم يباخنو نعم تخاليت قز نايت كوينات دمان خيت what is going on أبزك عندي لنكنا علمنا كل حتاوريات اللي زلا كونتاتنا إيران. The US has unleashed a new wave of strikes on Iran after it attacked a Cyprus-flagged container ship in the Strait of Hormuz and declared the critical waterway closed until further notice. The US military's Central Command says it struck 140 targets across the country. Within hours, Iran once again retaliated. The country's Revolutionary Guard Corps saying it headed US bases in Jordan, Oman and Kuwait, with Bahrain, Qatar and the United Arab Emirates also. كمتري ومزلهم أبزدما كلتا عبيتي حيلة هدما أمريكان إسرائيلنا تبراريا بلوخاتن بخالنا قبران إيران كتصالي نسفتاتنان مسحرمان مستراباربو يمزلو إيران دما تليتكم كتقبروا تخليكم كنداخم زاك العرمية بلنا نفسنا نغنى كلا خلقن كل جزء دلواتنا كتشكعنا يتغل كتفرحنا يتغل كترعدنا يتغل بس قد ليت كتهرميغا 240 علاماتات 230 علاماتات كتهرميغا احنا كنت زلنا تاكتيكنا هنتكم وشمت هرمز رقيتنا لنا هاي لمو. Third time this week, the United States on Sunday launched a series of strikes on Iran. In its largest barrage so far, the US military said it hit some 140 targets, including missile and drone launch sites and ammunition dumps. US Secretary of Defense Pete Hegseth justified the US strikes in a very brief social media post. Iran made a poor choice. Now they pay. The US attacks came soon after an Iranian so-called warning shot. كم تريوا زلهم أمونغ أمريكان إيران زقبر زلو كنتات وشمت حرموس عاتيو إيران بتانز دلخو من قد دخي ديبلو أمريكا دما كشكو يفتنو كل التقرحات حماخوش تسنقوم كوينو كزابتون كشافاتشفون وعللو إيران دما كم قبر ملتي نابتن زد اليوم بوتاتات نهارمت حمد قبرو مالا سلزي أمونغو دما أمونغو كلت يوم دما مساكين هقرات عرب كدن قصوني جميرهم يوم أنا مالت بزخونو زي كون لاقزا يدلني I feel for their pain كانزاناتهم يسمعني نبي حق تسمع كانزايو أبزي وعال كايو أبزي نبر كايو كم زا عينت حدقة كمتسكا كابز زخفنا قرون يلن سلزي it's painful experience ريحة ولا تغلزي because كم زا عينت شجر كمتهم من دليو من كي منه من ك يرب حلو سلزي إيرانويان دونالد ترامب كتشكعنا عندي خطفتن لها يلن من هنا بخمسة نشك حجرة كنا we know تجايم سبوق يري تردينا زلون أنت كتجبر تدل لغا بين كتكي تدل لغا we are not allowing you نصدق كاي كنا هنا يبلو ولو كم تري وزلهم محمد بقاري قالي باف سبحان مالتي the era of one-sided deal is over we told you keep your word or pay the price reality is knocking سلزي أتي كم دليت كات عند رولز نبركا زبن وديو نقيرناكم إنها تسمعون ديغو هجي أتازبلكم ما قال تعاقبكم ما تكون تاتي حلو نعم تفريسكم ما قل تكوننت أبقزاهم كم دولك قاجل الكميو يقاجل كالليل وقت سلزي نتا 0.5 عرف حمشة نايتي MOU صحيفو upon signing of this MOU the Islamic Republic of Iran will make arrangements تبوك يرى underlying يرى لله سلامنتاي وشمت حرمز يعصهم زلون تساقا مقاتي مهم زلون دحر مفرام ناي MOU إيران نتخلو زقبر من قصقاس ناي وشمت حرمز إيرانيا will make arrangements. Iran will make arrangements using its best efforts for the safe passage of commercial vessels with no charge for 60 days. لذي زغونا قفليتا نقبرنا قن نتكونتات بعلنا يناكنا محضرو زبلنا يو نوعينا نقبر زلنا أبتن هنا محضرو من قدي هاتي غمت أو تاخد قبر تفتينكم دما بزي حجتري وزر لهم سأقام كماتيس لذي حجون نقرك عرات دليغم بتا تسمع معكم لان نفرمكم لان نتبي تغطيلكم مستخدو ترايو كقاطم زغل يبلو مالو زي تريد لهم فاكت حسكا جبت حسكا حق حسكا تطويل كاخت ما قلت كلها زقاتهم كنتاتنا رجالنا كابو وصاي كل زقبر فتنتات جن كم تري وزن لهم Iran أبو خلو أمودتا أب كم زعينت أتوم عصا كبس حنان بركال نجر كفترة زغل نجر يلاني بلالو لازم نقدي أمريكا تفتاتنا من تهرب من سلازلا مساتهم دما كم تي زقبر زلوا قبر ما تسيب له
strikes on Gulf countries. Qatar, the United Arab Emirates, and Bahrain say they intercepted missiles and drones. Iran's Revolutionary Guard says it also carried out strikes on Jordan and Oman. Axel, you are, as we mentioned, in Doha. What's the latest that you've learned about those Iranian missile attacks on Qatar? Well, Mohammed, we're actually getting a clearer picture of the impact here in Qatar. There's a statement put out by the Interior Ministry here, and they say that three people, including a child, they have been injured after debris from interception operations fell during the Iranian attacks. They're being treated at the hospital, and this is the only update that we're getting from officials there. Just a quick reminder of the events, how unfolded this morning. We received a text message emergency alerts across the country. ከም ትሪእዎም ዘለኹም ሃገራት ኸሊጅ ይህረማ ከም ዘለዋ ናብ ቀጠር ካብቲ ዝተገበረ መጥቃዕቲ ዝተረፈ ደብሪ ዝወደቐ 3 ሰባት ቆልዓ ዝርከቦም ከም ዝቆሰሉ ይነግሩ ኣለዉ ስለዚ ባሕሬን ተሃሪሙሎ ኩዌት ተሃሪሙሎ ቀጠር ተሃሪሙሎ ከም ትሪእዎ ዘለኹም ኣብ ኢማራት እውን ናይ ኣላርም ምልክት ከም ዝተረኣየ እዮም ዝነግሩ ዘለዉ ስለዚ እቲ ጉዳይ ኣብዘን ኩለን ሃገራት ብከቢድ መንገዲ ይቕፅል ከም ዘሎ እዩ ዝንገር እንታይ እቲ ኔክስት ቻፕተር ናይዚ ኩሉ ኩነታት ክኸውን ዝኽእል I don't know but it's really scary እቲ ዘሎ ኩነታት ክትሪኦ ከለኻ Iran once again retaliated. The country's Revolutionary Guard Corps saying it headed US bases in Jordan, Oman and Kuwait, with Bahrain, Qatar and the United Arab Emirates also being targeted by Iranian missile and drone attacks. ኣብዚ ኩሉ ትሪእዎ ዘለኹም ስዑድያ የላን ተንካሎት ሃገራት ኸሊጅ ግን ብምልአን ይህረማ ከም ዘለዋን ከም ግብረ መልሲ እነነ ስዑድያ ጥራይ ዘይኮነስ ኦማን እውን ኦማን እኳ ኣክቹሊ ሚኒስትር ጉዳያት ወፃኢ ናይ ኢራን ንኦማን ከይድሎ ስለዚ እቲ ቲት ፎርታት ወይ እውን ናሓትትካ እናተሓራረምካ እናተፀፋፍዓካ ምኻድ ይቕፅል ከም ዘሎ እዩ ዝንገር ዘሎ ናይ ኢራን ፍሉይ ልኡኽ ንኦማን ዝርርብ ንምግባር ናብ ኦማን ገፁ ከይዱ ዝብል ሓበሬታ እውን ነይሩ if I find it ተረኺበዮ ከበኩሜ and ንሱ ኸማን ኣካል ናይቲ ዝበሃል ዘሎ ኩነታት እዩ ምክንያቱ at the end of the day ነቲ ወሽመጥ ሕርሙዝ ከተመሓድሮ ተኮይንካ ትምሕደራ ናቱ እውን እንትኾነ ካብ ምርድዳእ ምስ ዑማን ሓደ ካብቶም ምስኣቶም ክረዳዳእ ዘለዎ ሓይሊ ናይ ዑማን እዩ ነይሩ ምስ ዑማን ተረዳድዮም እዮም ክገብርዎ ዘለዎም ስለዚ Muscat, Iran's top negotiator, Abbas Araghchi, says they discussed the security situation in the Strait of Hormuz. Also on the agenda were what are being called appropriate mechanisms for ships to safely pass through the strait in accordance with a memorandum of understanding signed almost a month ago. The Omani foreign minister has repeated his support for diplomatic efforts to prevent further escalation. Rasul Sadr has the latest from the Iranian capital, Tehran. كم تريوا زلهم منستر ጉዳያት ወፃኢ ናይ ኢራን ናብ ኦማን ከም ዝኸደ ነቲ ምሕደራ ናይ ወሽመጥ ሕርሙዝ ኦማን እውን ንባዕላ ኣገዳሲት ሃገር ስለ ዝኾነት ንዑ ንምምሕዳር ዝግበር ዘሎ ኩነታት ኢና ንርኢ ዘለና ናይዞም ክልተ ሃገራት ምውህደት ወይ እውን ምርድዳእ እውን ኣገዳሲ ክኸውን እቲ ምርድዳእ ግን ብሓይሊ ድዩ ክኸውን ዋላ ብስምምዕ I'm trying to convince both parties to return to the negotiating table. On Saturday, Iranian Foreign Minister Abbas Araghchi traveled to Muscat, the capital of Oman, to meet his Omani counterpart, and the meetings have lasted 4 hours. So they have focused particularly on the Strait of Hormuz and how to establish an appropriate mechanism to manage the maritime traffic through this critical choke point. Oman has drafted a proposal, and that is suggesting 2 separately controlled routes. The first one is going to be called the northern route that goes through the Iranian territorial water controlled by Iran, and any ships that are trying to pass through that route need to get the approval from Iranians, but without transit fees. And the southern route is going to run through the Omani territorial water, but there will not be transit fees, and the passage of the ships is going to be free under the pre-war conditions. So far, Iranians have not been keen to... ሕጂ እንታይ እዮም ዝብሉ ዘለዉ ንሰዓታት ዝቐፀለ ዝርርብ ከም ዝተኻየደን ኣብቲ ዝግበር ዘሎ ዝርርብ ኦማን ሓደ ፕላን ሒዛ መፂኣ ኣላ ይብሉ ኣለዉ እቲ ፕላን ድማ ኢራን ነቲ ናታ ናይ ሰሜን ኮሪዶር ዝበሃል ኣብኡ ኩሉ ዝከዓላ ክትገብር ባዕላ ከተመሓድሮ ምኽፋል ድያ ክትገብረሉ ወላ ገለ ክትገብረሉ እሱ ንዓ ዝምልከት ክኸውን እቲ ካልእ ግን ደቡባዊ ኮሪዶር ብኦማን ዘሎ ግን ምኽፋል ዘይብሉ ቁፅፅር እውን ዘይብሉ ከምቲ ቅድሚ ኩናት ዝነበረ መስመር ንክኸውን እንተዝከኣል ትብል ኣላ ነዚ ደኣ እሞ እንታይ ዘረባ ኢራን እንታይ ላይ ሕራይ ክትብል ምክንያቱ እንታይ ረብሓ ኣለዋ ኢራን ካብኡ በቲ ደቡብ ኮሪዶር ዝበሃል ዘሎ ተመራኸብ ኩናት ናይ ኣሜሪካን ገለን ብኡ እንተሓሊፈን ከንታይ ኢኹም ገብሩ ብዝኾነ ነዚ ክሰማምዕሉ ዝኽእሉ ይመስለንን ኦማን ድማ ከምኡ ክብሉ ግዴታ እዩ ካልእ ምርጫ እንተምፅኦም ክረሙ እውን ስለ ዝኽእሉ ስለዚ ከም ንሪኦ ዘለና ሃገራት ኸሊጅ ኣብ ከቢድ ዝኾነ ፈተናን ፀገምን ኣትየን ኣለዋ እዚ ከምዚ ኢሉ ከሎ ሓደ ተኣምር ከዓ ተፈፂሙ ኣሎ Learning that longtime Republican Senator Lindsey Graham has passed away. His office says he died on Saturday night after what they call a brief and sudden illness.
The statement says Graham's family is asking for privacy at this time. He represented the state of South Carolina in the U.S. Congress since 1995. Let's bring in CNN's Alex Michelson. ዝትሪእዎ ዘለኹም ሊንሲ ግርሃም ኣብዚ ቻነል እዚ ብዙሕ ግዜ ዝሰማዕናዮን ዝረኣናዮን ፖለቲከኛ ንሳትናኤል በዓል ቤተሰቡ እዩ ወይ እውን ደም ናይ ሰብ ዘይምነዎ ውግእ ዘይምነዎ ንክውግእ ዝዝሓለላ ውግእ ክብርትዕ ኩሉ ዝከኣሎ ዝገብር ዝነበረ ካብ 1995 ኣቢሉ ኣብ ሰነት ናይ ኣሜሪካ ዝነበረ እዩ ንሓደ መዓልቲ ኣብ ዩክሬን ከይዱ ዝገበሮ ቪድዮ ምፂናልኩም ነርና ካብታ መገሻትያ ምስ ተመለሰ ከም ዝዓረፈ ይንገር ኣሎ ከም ዝሞተ ብድኻም ልቢ ዲቡ ሃንደበት ሞይቱ እዩ ዝበሃል ዘሎ ናው ናይዚ ሞት እዚ ሰብ ክሓዝነሉ ድዩ ክሕጎሰሉ ዝተፈራረቐ ስምዒት ኣነ ንዑ ብሞት ናቱ ዝሓዘነ ዝኾነ ቪድዮ ይረኣኹን ዝተሓጎሱ ግን ቁፅሪ የለን ምክንያቱ ሓንቲ ቪድዮ ሼር ገብርዋ ኣሎ ብተደጋጋሚ ድሕሪ ምማቱ ዘጋጠመት ኢሎምሲ ነዚኣ ሼር ገብርዋ ኣሎ ብብዝሒ ሓደ መዓልቲ ቅድሚ ሞቱ ሓንቲ መዓልቲ እየ ዝብለኩም ኣብ ዩክሬን ከይዱ ንራሻ ክንግድ ኢና ኩናት ከም ዝቕፅል ክንገብር ኢና ድሕሪ 4 ዓመትን ፈረቓን ኩናት ናይ ዩክሬን ማለት ከም ዝቕፅል ንክገብር ናብ ኬፍ ከይዱ እገዳ ልዕሊ ራሻ ክእውጅ ኢሉ ከይዱ ነይሩ ናይ ኢራን ኩናት ጠጠው ንኸይብል ዝገብሮን ዝብሎን ኣቕሉ ፅዒብዎ ዝነበረ ፖለቲከኛ እዩ ከም ትዝክርዎ ስለዚ ናይዚ ሞት እዚ ሰብ ክሓዝነሉ ድዩ ክሕጎሰሉ ኣይደና እዚ ስእሊ ትሪእዎ ዘለኹም ሓንቲ መዓልቲ ቅድሚ ሞቱ እዩ ዝብልዎ ዘለዉ ካብዚ መገሻ እዚ ምስ ተመልሰ ሞይቱ ይበሃል ኣሎ ሜን ብምንታይ ተኸቲሉ እንታይ ኣጋጢሙ ኣይ ዶንት ኖ ኣይ ሃቭ ኖ አይዲያ ዋላ እቶም ሚድያታት እውን ክሳብ ሕጂ ሓበሬታ ይሃቡን ኣለዉ ብሓፈሻ ግን ሞት ናቱ ንኣዳም ገሮሞ እዩ ኮይኑ ዘሎ ዝረግምዎ ሰባት ውሕዳት ኣይነበሩን ሓቂ ንምዝራብ ከም ትሪእዎ ዘለኹም ንኩናት ንመናውሒ ኣብዚ እውን ከይዱ ነዚያ ክገብር ኢሉ ኢኻ ናብ ኬፍ ከይዱ እዮም ዝብልዎ On a version of the Russian sanctions, about 30 minutes, I'm pleased to announce, as of about 30 minutes ago, we've reached agreement with the White House on a version of the Russian sanctions bill that they will support. It means it's going to become law. So when I get back to Washington, I'm going to go with Senator Blumenthal to the Republican and Democratic leader to see if we can find time to move this Russian sanctions package that will give tools to President Trump to help end this war. ከም ትሪእዎ ዘለኹም ሓንቲ መዓልቲ ቅድሚ ሞቱ ሰላም ንኽመፅእ ህፃናት ንክድሕኑ ህዝቢ ብሰላም ንኽነብር ኣይኮነን ክሰርሕ ኣሊፍዋ ሓንቲ መዓልቲ ቅድሚ ሞቱ ኩናት ንኽብርትዕ እቲ ሽግር ንኽብእስ ራሻ መሊሱ ተቐርቂሩ ፑቲን ናብ ኒኩለር ገፁ ንክኸይድ መሊስ ከመንቀራቕሮ ንዑ ንምግባር ሰላም ንኸይገብርን ዶናልድ ትራምፕ ዕንቅፋት ዝገብሩ ዝነበሩ ቀዳሞት በዓል እዚኦም ነይሮም ኣሚን ናይዚ ሞት እዚ መን ክሓዝነሉ ምናልባት ትንኮ ክሓዝን ዝኽእል እስራኤላውያን እዮም ናይ ቢቢ ነተንያሁ ቀንዲ ልኡኽ ናቱን መሻርክቲ ናቱን እዩ ስለዚ ነተንያሁ ሓንቲ ፍርቂ ጎኒ ናቱ መይታ ከም ዘላ ምዝፍሉጥ እዩ is a very important to him ሪፐብሊካን ፓርቲ እውን ዓብ ሓዘን የጋጢሞም ዘሎ እዚ ምማቱ ጥራይ ደይኮነስ ካልኣይ ድማ ሚች መኮነል ዝበሃል ኣብዚ ከርየኩም ኣብዚያ ቅድሚ ደራኹም ኣብዛ ቪድዮ እዚኣ ካብዚኦም ብፀጋም ዘለው ነተንያሁ ትራምፕ ዘሎ ቀጠልያ ክራባታ ገይሩ ዘሎ ሚች መኮነል ዝበሃል እዚ ከዓ መይቱ ድያ ኣሎ ሰነት ናይ ኣሜሪካ ሰነተር እዩ 4 ዓመት ዲገለ ገይሩላ ፖለቲካ ናይ ኣሜሪካ ቅድሚ ገለ ዓመታት ቅድሚ 2 ዓመታት ኣቢለ ቪድዮ ምፅልኩም ነይረ ክዛረብ ከሎ ፍሪዝ ገይሩ ከምዛ ቴሌቪዥን ምሽ ኣብ መንጎ ወይ ቴሌፎን ጠጠው ትብላ ከምስ ኣረገት ኣብ መንጎ ጠጠው ትብል ልክ ከማ ጠጠው ኢላ ብስቴጅ ከሎ ዘረባ ጠጠው ኢሉ ክዛረባ ይክእል ክንቀሳቀስ ኣይክእል ሕጂ ድማ ድኻም ልቢ ኣጋጢሞ ንሕክምና ምስ ከደ ኣሎ ድዩ ብሂወት የለን መይቱ ድዩ ጠጠው ኢሉ ድዩ ክሳብ ሕጂ ብዛዕባኡ ብዙሕ ዲቤት ዘሎ ስለዚ ክልተ ኣገደሲ ናይ ውግን ወረ ውግን ዝነበሩ ሴኔተርስ ናይ ኣሜሪካ ብሃንደበት ኣብ ውሽጢ ሓደ ሰሙን ዝኸውን ግዜ ተኣልዮም ኣሎ ነቶም ካልኦት ድማ እቲ ፖለቲካ ባዕሉ ክፀራርጎም ጀሚሩ ኣሎ ሜይቢ ውግን ወረ ውግን ኣምላኽ ይኣኽለኩም ስለ ዝበለ ይኸውን ይኽእል ይብላነ ምክንያቱ እዚኣቶም ነቲ ውግን ንምንዋሕ ፍሉይ ዓቕሚ ዘለዎምን ፍሉይ ፅልዋ ዝነበሮምን ሰባት እዮም ነይሮም ነተንያሁ ድማ ዕድሚኡ እናሓፀረ እምሩ እናሓፀረ ይኸይድ ከም ዘሎ በዚ ክንግምገም ንኽእል ማለት እዩ ስለዚ ዲስ ኢዝ ኦልሶ ኣናደር ስቶሪ ናይ ብሓቂ ንኣዳም ገረሞ ኮይኑ ዘሎ እዩ ኣነ መቸም ነዚ ሰብ እዚ ብዙሕ ግዜ ምፅልኩም ኢኹም ነዚ ተኸታተልቲ ናይዚ ቻነል እዚ ሰብ እዚ ጥዕና ዘለዎ ሰብ ከም ዘይኮነ ኣብ ብዙሕ ኣጋጣሚ ርኢኹሞን ሰሚዕኩሞን ኢኹም ናይዚ ሞት ሞት ኣይክሰስን እዩ ዝበሃል ግን ኣነ ስለ ዝሞተ ከመጉሶ ይደልን እየ ምናልባት እንኮ ክትሪኦ ትኽእል ናይዚ ሞት ነዚ ኩናትን ወረ ኩናትን ናይ ዓለምና ንምጉዳል
حجاز كون خلي زبل أمنت هلني نسوس لازم وتر هذا يكون استهدمس ناتو سلا تاناتو بوليتيكاوي سلطان نتكوينات من واحد نايكوينات حسابات المغرب نايكوينات أجندة مدفع قطر حدا نسينيرو سلازي نسوم لايو بفلاي intervention بالوزي ناي نيا كانس ناي وجن ورا وجن عبدجة هجرات المفراس رجيم changes بحاله كأنده دفعتناتو كأنده دفع حيلناتو زينيرو لذي I'm pretty sure متكاتناتو كاوز خفسب خمسو غلو جن انت واحدة سبزي بحكي كان زلوا ويو أبيران زر يوز نبرج كان نبيني تنقل عميتان مزولو يا قالوا ونكو طفيو حجر ملت حوت أخن جبرينا زانتا خد كوني أنا بله ندونالد ترامب نتيح مع زجبرو بتدقاقامي زتبع بعز نبريو سلزي it's just دونالد ترامب وهيو خمزلو يزنقر زلو زحات بو حزينة مالو نشتك أسمعكم سلامتاي حزينة مالو بفلايتهم نكويناتهم ورا كويناتن أجندات زنبروم بزي سو كسلطة ما يكونن so they are sad because كم زعينت نكوينات أجندا زين كساقسل كازنبره. To our own Chad program now. And Chad, I was just talking with Byron York as we were earlier about how this is going to look moving forward between now and November, and what could happen and what will not happen as far as trying to fill his shoes. Yeah, well, I think what's going to be very interesting is to see whether or not whoever they appoint is also somebody who wants to be the senator from South Carolina and run in the primary. A lot of times they want to have the same person. They want to have that kind of continuity. We do have caretaker senators. There's one, Mark Wayne seat in Oklahoma. بحق نعود بمنك تكويم عبيش إنك تجير لهم زلوا مغنياتون وكناتون وربكناتون كم زسبيلن نسرائيل ما حلف زبل الله سبيا خسيرة زلا سلزي دونالد ترامب دويلوني دونالد ترامب زعبو تايلس إفنيرو Senator Lindsey Graham one of the greatest people and senators I have ever known is dead. He was always working and was a true American patriot. Lindsey will be greatly missed. Details and arrangements to follow. So sad, President Donald Trump. أمانة كم زحزني زنقر دونالد صحيف زلو مشم كلها تماثل زغنات كادحان بزوع كنزارة بين خلينا نموت كاي كسسنيو الجناب بناي زبانا نسقرنا. Control the multi-axis down in Red Sea Corridor. In the span of recent days, the Red Sea Corridor and the land behind it moved from a fragile equilibrium into 5 separate emergencies. A commercial vessel came under direct attack in the waters off Hodeidah. A 4-year front line on Yemen's western coast broke open into the deadliest ground battle the region has seen in years. Saudi Arabia and the Houthi movement stepped to the edge of a renewed air campaign over an Iranian passenger flight. Sudan's civil war saw Kurmuk fall under military and joint force control right on the Ethiopian border, next to the site of the Grand Ethiopian Renaissance Dam. And in Addis Ababa, انتهينا نسمع زلنا مسيلكم نقرات كميلهم يتأسسوا خمزلو مجمريا هر حدا جزء ثم نقرات فح حبيلنا كنريهم كلنا ببينهم كفتس مخلو حدك ناتو تاريخ زلو زانتا زلو يد مسلكا جن لبام دحرقين كان نقرات كتتأسسوا مستغل تراي ترجم زبكاي زبها زي كتأسسر على زبها زلو دما بزح زتأسسر تاسل زلو ميو أرنا أفريقيا زجبر زلو كينات أبقى بحري مزجمر زلو كناتو ترسني قصلنا يروح جن حدش ما أزنك حز جمير له أبابيل من دب سكبر زلو أب وشمت بابيل من نباينا بابيل من دب كلست رايد يكون أبتي وشمت يعرف في عدن وشمتنا عدن سكبر زلوك ألسين متهل الآخر أب متيتقى أب صومال أب السودان أب إثيوبيا أب يمن أب تنهجراتون كبيت زخونة بوليتيكاوي نوس إذا زلو أجيب بحثر زبل انتهي زبل أبزين زحلفا let's say سومن كلتا سومن زقات أما نقرات ترينا ناي سراويت ناي سودان بزي بخلت من قد بتحده نبتبلو نايل على الكرموك ناي مكوت صار عقم استرايلو إتاق جبابك كايدا ناي تكوينات كايدا ناي تكوينات كل طف عوتات ناي تسراوي سودان بودما بنيودما العبيد بحال عبيد راماس كبرزلو منكست أمريكا زخدو زلو زغربو زلو طلباتن زوردو زلو قراتات قبل اللي حد يكون قبل اللي سراوي السودان زي بتحده خطرية تغلقها أبجماعم كهبحري حوت الزبهال كلت تسقم تتاتوسيدو هذا نتجماعم بحري بملو نخوق وعصر زجبرة تبقسو نتب من بسعوديان بخالوتين زدقف منقسي كم زحرمه قالاي
ነፋሪት ካብ ኢራን ተበጊሳ ድያ ወላ ናይ ኢራን ነፋሪት ኣብቲ ቦታ ናብ ዓደን ገፃ ክትከይድ ከላ سعودية متن كأطاس لذهب التاي مثلا منكو كلتيوم سعودية عند حرز خوان السجوم توسيد كي كبيت سجوم تابع له وسيد إلى حوتي مجلسوتي الذي تكون تاتا منكو سعوديان حوتن زنا برد ما نابكالي كبيت خوان بده أقاتي تسجيرو لا مالتي هيك بحري كبيت خوان تنشن نايتوبيا كايدا أبز زي تكسكر يكمي بسلحتا نابلع على جزء زمن زلوا زيادة دفاعوا زلوا أجندة نبي يرترى جزء ما كان ريخهم فتنينا أب سومالي لاند زجبر زلوا منقص قاساتنا إمارات حدش حبريتا زبلوا زلوا كان رينا سلذي كلنا دمر كانت خيط كقبل عليو كويناتنا يتقرأ بيد الرجال بتسهيله كويناتنا السودان بزحنا قرأت له أتحيس كاكر زلوا بنزل ترايري خايو ترجم كهيبا كازغل سلذي we are going to connect all these dots نزغلنا قرأتنا تعهزنا يا خن كيدنا أما سعوديان حوتن كبيت زخونه مثل لاغ تفتيرو خمزلون بحفشا اتزوبا اذا سلزيا كتقلص تخليا تزلو وتحدراوي كنتا تاريخهم اب حوتي زغبر زلو اب السودان كما قمنا اب السودان بحر زغبر زلو اب بلو نايل زوبا زغبر زلو حجر ما ابطال فاسكا زبحال كمان تي قدم زسحابهم زنبره نسون كم زربا يملسالو وشمط عدن زغاطم زلو ريو بابيل مندب كموترو كابدما بعفار غيركا نابير تراغس كاس جبر زلو نتي بوليتيكاو غوسغواسو كنرينا مس بزح كال قدمي زنبره دما كانت تحازو كنفتنينا انتاي كنغبرنا نفتن زلنا كمير تراوي كل سب كستوعلو لزلو اجندا ناي بحري بمولو زي ابز كبابي زكاي زلو كنتات ابي احمد تلخو توهيبو زخلو زلمبر بعلو خغبرو ناي بعلو اجنداتات كم زي كنا بير تراب زح زي كغلصني بتا امريكا زبحال دما مس أبي أحمد أبزح نجارات بغربا كسرح كم زلوا يقلص عليه أبتفل عليه قاطع محجون أمباسادرنا إثيوبيا بإثيوبيا أمباسادرنا أمريكا بإثيوبيا زبلوا زلوا كسمعكمي كل زي نجار زين أبت رأي كونن زلوا فانون تاي جبرالو واحد تاي جبرالو سكولارز موراتنا إثيوبيا تاي جبرالو نسون كريا كم فتني نعم هاتو we are going to connect it كدمي نابو مخادنا زاناي سومالي لاند تبهال دلام من رأيا مسير تراون قرب next step كتكون سلتخل أفريقيا عبي وتهدرا موافرة أمريكا يهنس كم زل تسمعهم فرنساوي تجازيت علوم مندي حبرات مرس عرب بحبو عبد سومايلاند أمريكان إسرائيل زخون وتهدرا معسكر تهنس كم زلات أبصيبهم بمسرة تصبصب عبد سومايلاند زركب معروفة نفرتي بربرام بدرجة عالم تفلات نتزير خبأ نابو تهدرا معسكر أبو دابيم تل أبيبن واشنطن يغير كم زلن عبد غا حدا كابتم أجد دسي مسمرات بحريم نموقع عزيا وكأنس عالم زركب أجد داسي حبو وتهدرا موافري كم زلو اتصاب ملكيت هلام لسكتو مع هرجس ازخون سومايلاند ابو وشمت عدن تركب ازيد مام حد كابتو مع بعالمنا زبزحو صعوقات مسمرات نقد بحريوم استاشو 800 كيلومتر زنو حاتو جماجم بحري زلوا ود بربرام نابتي اب مونغو ايشان اوروبان نهغراو نقدن قرب ساعتن كاب زركبو عقد دس مسمرات مع عالمنا زخونم مصابو ببا المان دب قربا استراتيجيكاو بوتا زحازيم اتي اب 1991 كاب سوماليا ناصنتو زعوجه عرس غزات سومايلاند كاب شعو جميرو تخرت زباون اهغراون قالبو كينم يركب ولوكا كاب هاغرات غبصي عربن اسلاميان تقامن انت قاطمم استراتيجيكاو اغداسنتو اسرائيل نتزبام كم ناص هاغر افطو كتبام مخنيات كم زخونيم لومن دوسيكم اب مونغو اسرائيل سومايلاند زلو صتاو متحبار ان عبي كم زمصن لوخات وتهدراون سليان حبراوي مبصح كم زكايدن مكونات سومايلاند ما اب تل ابيب سلطنا كم زوسدو كمون وتهدراو جلتات اسرائيل ونا وتهدراو معسكر بربرام مبصح كم زكايدو فرنساويت غازيتا لو بحبو اب سومايلاند حجي زي حركة فالنايتي قطالي زغبر زلو اكايدايو قدم حجي تذكروا دحر خوينكم امارات ابتي ጫፍ ናይ የመን ኣብ ሓደ ኣዝያ ንእሽተይ ደሴት ናይ ነፈርቲ መንቀሳቀሲ መስመር እስራኤል ከም ሰራሕትላ ምስጢር ወፂኡ ኣብዚ ኣድቨርታይዝ ገይረ ኣብዚ ኣምፅልኩም ነይረ بتدقاقا ساتلايتي مجلس بمقبار أبزي كباب بربرا بسوماليلاند نسرائيل بيزي سرح الله ويتسرح الله ويسرح الله كم زلو بتدقاقا ميديا وتزلو زوم زلو ميديا تاد مانا بروباغندا أنصار إسرائيل يكون زنا أوروبا ميديا تاتهم سلازي انتاي زريكا تي إمارات بحال مس سوماليلاندن مس إسرائيلن بغربا يسرح الله دونالد ترامب دما أبتا كونتات تياك تو ويدليلو نعون مقبار دما انتا كتقبر لك أنتا سوماليا تبحال هاجر
ከተዳኸማ ክትክል ኣለካ ፋሕፋሕ ክትጥወላ ኣለካ ባጀት ናታ ክትቆርፆ ኣለካ ንትዓቃብ ሰላም ኣብኣ ዝነበረ ደሞዝ ከም ዘይህልዎ ጌርካ ነታ ሃገር ኣብ ንሓትሕታት ትባልዓሉ ነገር ትፈጥር ሽዑ ናይ ሶማሊላንድ ኣፍልጦ መሃብ ነታ ምስታ ሶማሊላንድ ዘለካ ኣጀንዳታት ንምስራሕ ቀሊል ይኸውን ብርግፅ እታ ሶማልያ ትበሃል ቱርኪ ይኹን ግብፂ ካልኦት ሓይልታት ፋሕ ከይትብል ይፅዕሩ ኣለው እዮም ክዕወት ትፃዕርናቶም ወላ ይዕወትን ብሕጂ ክረአ ብሓፈሻ ግን እቲ ረሳሕ ገይም ትርእይዎ ኣለኹም ብኸመይ መንገዲ ይፅወት ከም ዘሎን ናበይ ገፁ ይኸይድ ከም ዘሎ ንሪኦ ኣለና እዚ ድማ ኣስተብሂልካ ምርኣይ የድሊ ምክንያቱ እዚ ኣከባቢና ዘሎ ቀደም ኣብ መንጎ ኢማራትን ስዑድያን ዝነበረ ገይም ተቐይሩ ኣሎ ሕጂ ስዑድያ ፓሲቭ ዝኾነ ሮል ሒዙ ኣሎ ኩሉ ግዜ ትስእሊ ብሓደ ጌርካ ኣዕቢኻ ክትሪኦ ክትክእል ኣለካ ኣብ በይንና ዝተነፀልና ሃገር ኣይኮናን እቲ ኣካይዳ ብዙሓት ሓይልታት ብሓደ ኮይኖም ዝሰርሕዎ ዘለው ነገር እዩ እዚ ድማ ኣብ መወዳእታ ሓያል ዘይኮነ ሕብረተሰብ ኣብ ዝዋን እዚ ወይ ሓያል ዘይኮነ ሃገር ፅቡቅ ምድላዋት ዘይገበረ ብሕማቅ ክጠፍእ ከም ዝኽእል ምግንዛብ ከድሊ እዩ ተደጋጋሚ ንዛረቦ ዘለና እዚ ጉዳይ እዚ ቀሊል ጉዳይ ክኸውን ኣይኮነን ናብ ኤርትራ ሕጂ ነዚ ክንሪኦ ከለና ቤናይ ይተሓሓዝ እንድሕር ኢልኩም እዚኣ ለንቀነ ተደጋጋሚ ዝገብርዋ ዘለው ኣጀንዳ ክርእየኩም The Afar nation is split among three sovereignties. Afar communities in the three sovereignties share a common language, religion, economy, food, customary law, traditions, and culture. Afar communities in the three sovereignties lack formal tools to promote collaborative work together on common problems. They lack institutions to advocate together for common needs or to exercise jurisdiction together where this is secured. Creating overarching institutions is also a problem confronted by other nations that, like the Afar, are divided by international borders. ሕጂ ኣብዚኣ ክትርዳእና ዘለዋ ኣፋር ኔሽን ትበሃል ዘላ ትርእይዎ ኣለኹም እቲ ደቡባዊ ቀይሕ ባሕሪ ብምሉእ ወሲዶም ካብ ጅቡቲ ክፋል ወሲዶም ምስቲ ናይ ኢትዮጵያ ዘሎ ተኣሳሲሮም ኣፋር ኔሽን ዝብል ዘረባ እዮም ዝዛረቡ ዘለው ሕጂ ዕላማ እንታይ እዩ እንታይ ንምግባር እዩ እዚ ነገር እዚ ዝግበር ዘሎ ንዝብል we all know this ኣፋር ዝበሃል ህዝቢ ከምዚ ዓይነት ሕልምን ባህግን ክህልዎ ከም ዝኽእል ማንም ዝስዕቶ የለን ስለምንታይ ሶማል ከምኡ ስለ ዝብሉ the greater Somalia ዝበሃል ሕልሚ ስለ ዘሎ ትግራይ ትግርኛ ዝብል ሕልሚ እውን ስለ ዘሎ ብሱዳን ሓሊፍካ ዘሎ ህዝቢ ኣብ ከባቢ ሱዳን ዘሎ ብከሰላይልካ ብንየው ዘለውን ተመሳሳሊ ሕልሚ ከም ህዝቢ ክህልዎ ስለ ዝኽእል ስለዚ ኣብ ኩሉ ቦታ ከስፋሕፍዕ ዝደሊ ህዝቢ ኣሎ እዩ ኩሉ እቲ ህዝቢ ደይኮነስ ከምኡ ዓይነት ሕልሚ ዘለዎ ህዝቢ ኣሎ እዩ and there is nothing wrong with that ሓደ ሰብሲ ሓደ ዓይነት ሃይማኖት ባህልን ገለ እንተለዎ ሲ ብዘይ ዝኾነ ይኹን ፖለቲካዊ ፍልሊ ሰላም ክነብረሉ ዝኽእል መንገዲ ክህልወኒ ኢሉ ክሓልም ሕማቕ ኣይኮነን the problem is እቲ ፀገም እንታይ እዩ ሓደ ህዝቢ ሓደ ዓሌት ሓደ ቋንቋ ሓደ ሃይማኖት ዘለዎም ህዝቢ ኣብ ሓንቲ ሃገር ኮይኖም ሰላም ዘይረኸቡ ሃገር ከም ዘሎ ምፍላጥ የድሊ ርሑቕ ኣይትኸይድ ሶማልያ ዝበሃል ሃገር ኣሎ ሶማልያ ብጀካታ ክልል ሶማል ዘለው ኢትዮጵያውያን ኮይኖም ዘለው ዘይኮኑስ እቶም ሶማልሲ ናሕቶዶም እንታይ ይባልዖም ኣሎ ሶማሊላንድ ስለምንታይ ካብ ሶማልያ ክፍንጣሕ ይደሊ ኣሎ ቢካዝ ብሓደ ምዃን is not a guarantee ጽቡቕ ህይወት ንክህልወካ ጽቡቕ ፖለቲካ ክህልወካ ጽቡቕ ሃገር ክህልወካ ወይ ምዕባለ ክህልወካ ሓደ ቋንቋን ሓደ ሃይማኖትን ስለተዛረብካ ጥራይ ከምኡ ዝኸውን ነገር የለን ኢንፋክት ካብ ገዛኻ ተበገስ ግዳ ሓቂ ክነግረካ ካብ ገዛኻ ኣቦኻን ኣዴኻን ዝወለደኩም ኣሕዋትን ኣሓትን ኣለኹም እቲ ዝቐለለሲ ብምሎም ቶም ኣሕዋት 5 ኣሕዋት ኣለኻ ወይ 8 ኣሕዋት ኣለኻ ከም ናይና ገዛ ማለት እዩ 8ኻ ኣወዳትካን ኣዋልድካን ዝሰርሕካዮ ገንዘብ ብምሉእ ኣኪብካ ትካል ክትገብር ተትኽእል ሓደ ነቲ ትካል ይሕሉ ሓደ ናይ ገለ ይኸውን ሓደ በቲ ገብር ቶም ዝተረፉ ድማ ንኣብነት ክልተ ሰባት ነታ ትካል ይሕሉ እቶም ካልኦትካ ሰሪሖም ደሞዝ የምፁ እዛ ገዛ ክትብትም ትኽእል ዶ ኣብሶሉትሊ ስለምንታይ ዳ ስድራ ቤታት ከምኡ ዘይገብሩ ከቢድ ስለ ዝኾነ ይሲ ኣብ ሓሳብ ተሰላስሎ ነገራትን ኣብ ባይታ ነንበይኒ ከምኡ እንተዝኾነ ነይሩ ኩሉ ስድራ ቤታት ናይ ዓለም ትካላት ምኾነ ነይሩ ጣዕመ ድማ ሲ ኣቦኻን ኣዴኻን ዝወለዱካ ኣሕዋትሲ ካብ ላዕሊ ዝቐርበካ የለን ኣብ ሓንቲ ገዛ ተወሊድካ ከለኻ ሃማን ብሓደ ነገር ክትገብር ዘይከኣልካ ሓደ ዓሌት ስለ ዝኾንካ ሓደ ሃገር ጌርካ ብሰላም ክትነብር ምዕባለ ክትፈጥር ጋራንቲ ዝበሃል የለን ስለዚ እቲ delusion እቲ ህውተታ ንግደፎ እሞ ኣብ ኩንነት ኮይንካ ክትዛረብ ከለኻ this is not going to work ሓደ እዚ ክሰርሕ ኣይኮነን ካልኣይ ድማ
اتزبلوا زلو قد حق تقول إثيوبيا أن سبونسر تقبر زلو نزل رباز ماني فاندز قبر زلو تفلتي همش إذا حساب زك عبيد بقى زلو ماني فاندز قبر زلو نزل كونفرنسات إمارات يتفاند قبر زلو كل جزء أبتجنوين دليت نايسب قبله بوز حسبه فانتازيتات أو يتمركز بوليتيكات صار إمارات نعبنت أبيمن الساوزرن ستيت كفنت حيا قبل كله كاب قدم حلمنا يروي عفار كنفت حينا زبلو حلمنا يرويكم نتز نبر حلم جنزب تبو بلاتفورم تبلو دبلوماسياون أصوار كاتعتقه شو عندها يقبر نقدس علامات على سال غيبر نعبنت دقالو لا مسارع زقبر زلو قال له أبو توم قبيلاتات مسو ناس نت كركبين لهم قبل بهم زعمنو نعتاتهم جن قبل علي حدا بليونر مافيا زخنة نربحوا يلو نتو بوليتيكا أجندة 5 حجزهم زلهم سيلو نجارو يبسلوا له إمارات دما نوصلكم ينطق على زلهم يم دبلوم زلهم جن أجندهم يقبر له لك كم سومالي لان ناس نتهم كرابو قال بزلول زلوا إسرائيل إماراتين كم يجرم أجندهم نمو علنا أجندهم يوعلوا مالو سلزي بيرترا هذا النت كحلي هذا النت كاي أبي هذا النت كا مستيرنا كل نجار كاي we need to be united سلزي انتين مالتي هذا ليكسي بزعبا عندك زارب كلن تايلو مثلكم هند بزح حزب زالو هاجر يلو لنفسه وقف عليه تاع تعدز له زقبو كبر انت ده يبكايو باخبرو تدي علي خايو هاجر كتفرس تغلي يلو بزحنا تلو كاب هاجر حد النسي مقايص يكون قديتاي حد النت تدي غيركا اتزبي تقواني يلخا انت قواني خايا دما كك على سك جمري انت تقالي سدما كسعرك دي كسعرك على كوينو دمن سقاين شجرن كليو نزيد موقاد دما حدنات كسبخلون كسرحلنا له Canadian most detested constitutional scholar and one of the world leading experts in constitutional law. Professor Joseph Magnet بحال أتون تفضلوا أسكن قروني أبز قداينا عفار زبل مچم مستی نه پوتاشین نه کالن اداناتات ونز تحازل لوام كندا إدني روم يابز قدايزي نسيت كونفرنس قبر لهم زلو كم تري وزل لهم كلها ني قداينا عدنا ناخذ بلع نبتنا بسمرة زبهال بزوج زي أخيباتات كم زقبر وذكر كوينو أول 4 زبل أول بتحرقيت زخونة ما تقعد تزقبر زنبرة ناس جاي مزيس اللي دفلتو زنبرو يوم شعبيا نتكونتات زنكساسو زلو أبزون تري واللهم بزوج زي كم عباد جنداي توسيد زلو زي انتايم زبلو زلو عفار constitutional model for Eritrea يلوم زاربولو زلو تينا عفار قواماوي موديل نيرتران تايبلو declared and agreed at Samra into application عسرتن استسمع معلوم على تين تايبلو rule of law حق منجست كله كمزلون ديمقراطي كله كمزلون فيدراليزم تنا إثيوبيا تزفشله فيدراليزم نحتفدهم زبال عمزلو السكول له ويبلو nationalities self govern in an autonomous region بب عليتك ناتكا نفس خاطر محدر العفار نفسيا محدر بلين نفسيا محدر ساهو نفسيا محدر تقرا نفسيا محدر تقريا نفسيا محدر قرم بناتاتكم سي ناخذ بلعو ناس تماهروناها سم بلعو كما يزبل وام رسح امرون رسحتك نزل باوربوينت امتي خاص كتزارب my goodness anyway تسرحهم كلهم من ديو سيت انا وسرح زبحال كم زي دم كاي زفر حلقه equality of nationalities ترزي يويو فنج مستقل كاسي ات فيدريشن سي اب اثيوبيا دي يسرح كم زلو اثنيكال فيدريشن مبزحتو سكولار تقند صقام نا اثيوبيا نسي نابلغلو نت صقام اب اثيوبيا بروفيت كوينو اثيوبيا دما يوغوسلافيا خغبراي زبال زلو نا بيرترا نخغبرو يم زمهروم زلو هذا مرزسي عدبل تقاتلنا را خايا خلغا نتمرزت سي نيرترا نكاتو كيم سرحو زلو منينا وكيل سلازي مودتا ات موديل زنغروم زلو كيدنا بعد خغبرو نابتي نسخه نخالوت كم غير كبال عاشو خادله الكي خات سغرو نزيا كفلتكم سلازلوخي لذي كمي زبلت تنقلن شرحن سرقن زمچان زي طفعتن ابزوريانا يقبر كم زلو مفلاتن مغنزابن كدليو ان فاكت ني سراويتنا ايرترا سلطان كمي غيرون كحزهم زخلون يوم زارب زلو فمراحتنا ايرترا وتهدرايا مراحتي سممع سلازي بلوم كم قاليلهم ناب نحت بدهم كقاتلوا لنا سلازخلو تدالي 5 نحت رايو زحايشهم زبلو زلو كينو تمنيت زسغري يدمسل بزخونه ازت كم خوينو اتي فيدراليزم زسلچو حزب ኢትዮጵያ ዝብለ ዘለ ኻስሙ በሀገራችን አካባቢን በደንብ ነው የሚታየው። የኢትዮጵያ ተጽዕኖ አለ። ሀገር እኛ ብቻ አይደለንም።
ሶማሊያም ያሁን አንድ ላይ ሲመጡ የነበረ ተበታትነዋል፣ ወደ ሱዳንም ተበታትነዋል። ሁሉም ቦታ የመበታተን የመፍረክረክ ሁኔታ ነው የሚታየው። ይህንን አቶ ዮሐንስ ከድሮም ጀምሮ ሲያየው ነበረ ከዲፕሎማሲ አንጻር። አሁን እዚህ ያደረሰን ምንድን ነው ዮሐንስ? ከዚህ ደግሞ ለመውጣት በዛ ረገድ ከጎረቤቶቻችን ጋር በሰላም ለመቀጠል የምንችልበት ጉዳይ ላይ ምን ትላለህ? ይህንን እንድታካፍለን ጋብዛለሁ። እኔም በጣም አመሰግናለሁ። ይሰማል ፕሮፌሰር? ሆኜ ነው ይኖራት ኢትዮጵያውያን ብዙሕ ከምዚ ዓይነት ናይ ስኮላርስ ናይ ምሁራት ምትእኽኻብ ይገብሩ ከም ዘለዉ ኢና ንርኢ። ተደጋጋሚ እቲ ዝረአ ዘሎ ድማ እቲ ቴማ ዝጥቀምሉ ዘለዉ ኣብዚያ እውን ሓንቲ ፕሮፌሰር ሕዝቅኤል ዝመርሖ ዝነበረ ነይሩ። ኢትዮጵያ ኔክስት ምዕራፍ ናታ እንታይ ክኸውን? ምክንያቱ ዘለናዮ መድረኽ ሃገር ንቀፃልነታ ኣብ ምልክት ሕቶ ዝእቱ ኩነታት ንርኢ ስለ ዘለና what are we going to do? ክሳብ መዓስ ኢና ስቕ ክንፅበ ንኽእል? ስቕ ኢልካ ብምፅባይ መፍትሒ ክመፅእ ክእል ዶ ዝብል ዘረባ ተደጋጋሚ ኢና ንሰምዕ ዘለና። ስለዚ እሺ ኣመሰግናለሁ ሕዝቅኤል። እዚኣ ኣይኮነትን ሓንቲ ነይራትኒ ለሚሸውዩ እታ ዝበልዋ እሞ ክርእየኩም ኩሉ እቲ ኩነታት ናይቲ ዞባ እናርኣዩ ከለዉ ኢትዮጵያ ኔክስት ስቴፕ ናይ ኢትዮጵያስ እንታይ ክኸውን እዩ? ክሪቲካል ዲያሎግ ድዩ ወላ ካልእ ኢትዮጵያ ኔክስት ትብል እያ? ኢትዮጵያ ኔክስት ዝብል ክዛረቡ ከለዉ ያው የምንናገረው በርዕሱ የተበታተነ ፖለቲካን እንደገና መገንባት ከግጭት በኋላ በኢትዮጵያ ወደ ብሔራዊ ውይይትና ባለ ብዙ እርከን ሽግግር የሚጠጉ ተበታቲና ንሓድሕዳት ትባልዕ ዘላ ኢትዮጵያ ነዚ ምዕራፍ ዝምሰገረቶስ እንታይ ክንገብራ ንኽእል ኣብ ዝብል ጉዳይ እዩ። ስለዚ ናበይ ገፅና ኢና ክንከይድ? good unity based on shared divine trust and decentralized monarchical system. ስለዚ time to resolve the root cause of fragmentation. The rapid shift toward the disintegration stems from an inability to reconcile, unite, and diversify. The current political system overemphasizes ethnic division at the expense of unity, whereas the pre-1974 system enforced unity while erasing diversity. ክልተ ዓይነት ሲስተም እዮም ዘወዳድሩ ዘለዉ። ዘበነ ሃይለ ስላሴ ዝነበረ ስርዓት ይብልለው ነቲ ዝነበረ ነቲ ህዝቢ ብምሉእ ደምሲሱ ሓደ ሃይማኖት፣ ሓደ ዓይነት ቋንቋ፣ ሓደ ዓይነት ባህሊ ዘለዎ ክገብሮ ይፍትን ነይሩ። ኣምሓራናይዜሽን ይብልዎ ንኩሉ ኣምሓራ ገይሩ ተተኻይሉ ድማ ኩሉ ክርስቲያናዊት ሃገር ክትኮነሉ ይደሊ ነይሩ። ስለዚ እዚ እውን ፅቡቅ ያሕዘረ እንድሕሪኡ ዝመፀ እቲ ዝሕጂ ዘሎ ስርዓት ድማ ኣብ ምምቕቓል ናይቲ ህዝቢ ፖለቲካዊ ዕምሩ ብኡ ገይሩ ከናውሕ ዝደሊ ነቲ ህዝቢ እናቆተ እናተባልዑ ንሳቶም ኣጀንዱ ክገብር ዝደሊ ዕድመ ስልጣኑ ከናውሕ ዝደሊ ስርዓት እዩ ዘሎ። ስለዚ ኢትዮጵያ ዳርጋ ሙሉእ ታሪኻ ኩሉ ግዜ ዝተበደለት ሃገር እያ። ፕሮፌሰር መሓመድ ሓሰን ኣብ ሓደ ኣጋጣሚ ምስ ሓደ ምሁር ኬንያዊ ክዛረብ ከለኹስ እንታይ ኢልኒ ኢሉ ይዛረብ መሲልኩም? ምናልባት ነዛ ዛንታ ናተይ ከይነገርኩኹም ከለኹም ነታ ኢትዮጵያ ትበሃል ደንቀነ እንዳ ሻዕብያ ኣብ ዝመመረቕታ ናይ ሳዋ ይመስለኒ ሓደ ሽላ ዝኾነ ቆልዓ ኣምፂኦምሲ ሓመድ ገይርዎም ኣሎ እስከስምዕዎ ናይ ብሪ ትጥቀሙ ነርኩም መሰጋገሪ ከም ሃገር መዓዝ ተፋቲኩም ኣብዛ ህጉር ሕምባሻ ኩሉ እምኒ ክትኮልሉ ፅውፅዋይ ፈረስና ስቲናሉ ትብሉ ነቲ ጨዋ ማይ እዋይ ሰተት እዋይ ምግጋይ ዓበይቲ ቆልዑ ክሕሱ ኣብ ቴሌቭዥን ምርኣይ ክላገሪት ናይ ዲፕሎማት እንታይ ከዘዛርቡ ኣሎ ብቀደሙ ፋይል ተዓፂቕ ኣሎ ካለቃ ኣባ በዚዕና ሎሚ 100 ሚልዮን ንዓመታ 300 ሚልዮን ክንከውን ኢና ትብሉናሲ ባሕሪ ድዩ መከላኸልትንሲ ኪዱ ኣጋርኩም ኣክሩ ወሊድና ደህፃናት መሳኪንኩም ተዋዝቡ ስምዑ ፈለማ ገድሊ ነፃና በትሪ ጥራይ ሒዞም ውሕዳት ብቁጥሪ ነቲ ኣሽካት ምስ ዘመናዊ ኣፅባሩ ህዝቦም ኣሚኖም እንዳኣሎም በረኻ ዝወፈሩ ሎሚ ግዳብሉ ዕርፍትነኢ ነገር እመኸ ወላ እንተበዛሕኩም ብሚልዮናት መን በለኩም ናይ ጂኦግራፍ እሱራት ዋይ ክኸፍእ እዚ ነብሰ ምትሓት ምሽሻይካ ከም ዝኣሰርካ ናብ ጎረቤት ምጭማት በቲ ነዊሕ ዝወንጨፍ ሚሳይል ድሮናት ኣለና ትብሉ ክተሰንብሉ ህፃናት ንድሮን ሚሳይል ከለዎ መድሃኒት በቲ ሴንቲሜትር ኪሎ ሜትር ዝሰፈና ምስ ብዝሕና ክንውዕጠኩም ኢና ገፊዕኩም ኣሎ ዝለቕለቕ ኢሉ ዝተቐነትኩሞ ባሕሪ ኩሉ ሙሉ ሕጂ የለን ወይ መቐሉ ውሒድ ኢና ቃላይ ከይትጥሕሉ ዝጠመ ህዝቢ ዳኛ ብሉን ትብሉ ወይ ዕሽነት ዘይርከቦ መጠን እንተ በዛሕካ ንፅቡቕ ትምነ ፀጋ ብፀጋ ምስ ጎረቤት ክሳነ ይበሃል ዳ እምበር ክንጠሚ ኢና እሞ ሃረምሮም ወደብ ኣቦና ኣቦ ሃድገም ኣቦኻ መርቕ
هاي قورتونا تقرب ولو كلنا خرشنا مبر ولدنا دا زي فتو واحد قال قولنا بزي سبن أصورن ايواي اتم سبات አታታ አይነት ቆልዒና ወሊድና ዘለና መቸም ናቢ አጸጋ አቢሉ ሕነግ እንዲ አቢልዎ ዘሎ አላ ይድክ العافيه ለና ዝቆልዓ ወላንቲ ገደፈሉ ማለት ትስኸላ ትኽል ነገር የለን ስለዚ ነቲ አጀንዳ ናይ ባሕሪ ናይ ገለን ዝብልዎ ዘሎ ቤላ ገይሩ እንዲሁ ጋምባታት እዩ ፍንጣሕጣ ሓቢልዎ ዘሎ እንታይ ንብል ኢልና ኢና ኢትዮጵያ ትኸዶ ዘላ ኩነታት እናረኣና ከለና ንሳቶም ዝፅትርዎ ዘሎ ኩነታት ንሳቶም ዝፈጥርዎ ዘሎ ኩነታት ኢትዮጵያ ኔክስት ቻፕተር ናታ እንታይ ክትከውን እያ ንግረ መገዲ እታ ዛንታ ናይ ፕሮፌሰር መሓመድ ሓሰን እውን ኣይወዳእኽልኩምን እንታይ ዝብሎ እቲ ኬንያዊ እንታይ ፀገምኩም ስኻትኩም ግዳ ናትኩም ፀገምሲ እንታይ እዩ ምክንያቱ ሃይለ ስላሴ ምስ ወደቐ እቲ ድሕሪኡ ዝመፀ ስርዓት እንታይ ገይሩ ኢልዎ ንብምልኦም መኮነናት ናይ ዘበናት ክእለት ዝነበሮም ጀነራላትን መራሕትን መንግስቲ ሃይለ ማርያምን ደርግን ኣጠቕጥቕ ኣቢሉ ንኩሎም ቀቲልዎም ኢሉ ስለዚ ካብ ሓደ ወለዶ ናብ ካልእ ወለዶ ዝሰጋገር ወታደራዊ ክእለት የለን ኢልዎ ኩሎም ቶም መራሕቲ ቀቲልዎም ደርጊ ን17 ዓመት ን20 ዓመት ጭቐቕ እናበለ ኸይዱ ምስ ተሰዕረ ሰራዊቱን መንግስቱን ሕፃ ኮይኑ ብትንትን ኢሉ ጠፍዩ ህወሓትን ቶም ምስ ዝነበሩ መፂኦም ድማ ስልጣን ተረኪቦም ቶም ናይ ደርጊ ድማ ተጓሒፎም ክሳብ ኣቢ መፅኡ ወይ ካዚ ኩናት መፅኡ ለንቀነ ዓንኮት ተሸቆጥ ክሳብ ዝኸውን ማለት እዩ 27 ዓመት ህወሓት መሪሑ ንሱ ምስ ወደአ ድማ ድሕሪኡ መፅእ እንታይ ገይሩ ንብሙሎም መራሕቲ ናይ ጀነራላትን መኮንናትን ስለያን ዝነበሩ ኣብይ ኣሕመድን ጭፍሩውን ምሕዮም ነቶም ተጋሩን ካልኦትን ኩላቶም ንገሊኦም ሕቂቆም ንገሊኦም ኣጣይሶም ንገሊኦም ሰጊጎም ንገሊኦም ኣሲሮም ሓብትን ኢትዮማ ማለት እዩ ሰራዊት ናይ ኢትዮጵያ ሲ ቀፃልነት ዘለዎ ሜንታሊቲ የብሉን ቀፃልነት ዘለዎ ናይ ነዊሕ ተመክሮ የብሉን ተሃገር ክንደይ ዓመት ጌራ ላብ ናፅነት ኣገዳሲ ኣይኮነን ሓደ ወለዶ ነቲ ካልእ ወለዶ ከሰጋግሮ ተኽኢሉ እቲ ጅግንነት ነቲ መርሕነት ነቲ ክእለት ናብ ካልእ ወለዶ ከሰጋግሮ ተኽኢሉ እምበር ንሱ ምስ ኣረገ ንዑ ቀቲልካ ንዑ ጥፊእካ ካልእ ሓዱሽ ሰራዊት ካብ ዜሮ ትምስል ተለኻ ኢንስቲትዩሽናል ኤክስፒሪየንስ የብልካ መርኣያ ናቱ ድማ እዚ ዘጋጥሞም ዘሎ ካብ ዜሮ ዝተበገሰ ኣይኮነን ፋኖ ዓቕሉ ፅዒብዎ ኣሎ በቶም ንግሆም ምሸትን ዝማረኹ ሰራዊት ኢሎምካ ናይ ገብሮም እዩ ማስተዳደር ችለው ነው የጽንፈኛውን አንገት ያስደፋ እዚ ብለው የሚጠቅሱት እንግዲህ ፋኖ ከአቅሙ በላይ ሆኗል። ምርኮኞችን መቀለብ ስለማይችል ምርኮኞችን ይዞ ማቆየት ስለማይችል ለዓለም አቀፉ ማህበረሰብ ጥሪ ያደረገ ነው አግዙኝ ብሎ በዛ ደረጃ የሚፈረጥጥ በዛ ደረጃ የሚማረክ ሰራዊት እያሰማራ በየትኛው በኩል ነው ያ አንገትን ቀና የሚያደርግበት የሚተማመንበት እዚህ የገነባው? ለማንኛውም የጠቀስኳል እንደ ሶማሊያ ሊያደርጉን ነው ይላሉ እንዴ አሁን በዓለም አቀፍ ደረጃ እውቅና አልተሰጠንም እንጂ እንታዮም ዝብሉ ዘሎ መሲልኩም ጉድ እኮ ረኺቦም ፋኖ ፀላኢ ስዒረ ኢሉ ዝፍክር ኣይ ናይ ፀላኢ ስዒሩ ካብ ብዝሒ ሰራዊት ምምራኽ ናቱ ፋኖ ሲ ክንዱ ዝኣክል መግብን ስንቅን ዘለዎ ሓይሊ ይኮነን ስለዚ ንማሕበረሰብ ዓለም ኣየሓግዙን ኣነ ነዞም ምሩኻት ዘብልዖ መግቢ የብለይን ኣነ ፍሉይ ዝኾነ ፀጋታት ዘለኒ ይኮንኩን ነዚኦም ምሩኻት እንታይ ከም ንብልዖም ኣይንፈልጥና ዘለና ብምባል ናብ ማሕበረሰብ ዓለም ፃውዒት የቕርብ ኣለ ኢሉ ስለዚ እንታይ ማለት እዩ ካብ ምሕር ዝማርኽዎምን ዝቋፀርዎም ሰራዊት ሽሾ ዝኾነ ሰራዊት ይዕለም ከይዱ ድማ ታንኮ ስልጠና ናቱ ከመይ ጌርካ ከይተቐተልካ ትማርኽ እያ ትመስል ኣብኣ ከሎ ማልያ ቀይሩ ኣብ ፋኖ ይኣቱ ወይ እውን ኣብ ካልኡ ይርከብ ማለት እዩ እዚ ሰራዊት ሒዝካሲ ንመን ኢኻ ከተፈራርህ ትኽእል እዮም ዝብሉ ዘለዉ ንመን እዩ ፋሕፋሕ ከብለላ ዝኽእል ንመን እዩ ካህሲ ዝኽእል እንታይ እዩ ክገብር ዝፍትን ዘሎ እንታይ እዮም ዝብሉ ዘለዉ ዲሶማላይዜሽን ኦፍ ኢትዮጵያ ስቴት ፌይለር The speaker argues that Ethiopia has already become a failed state similar to Somalia. ስለዚህ ልክ ከም ሶማሊያ ዝተበታተነትን failed ዝኾነት ሃገር ኣብ ምዃን ትኸይ ዘላ ኢትዮጵያ ምክንያቱ እቲ ፌደራል መንግስቲ ሕጂ ዘጋንን ዘሎ ይመስለኩም እንታይ ዝብል ዘሎ ሶማሊያ ኣብ ፌደራል ኣብ መቃዲሾ ዘሎ መንግስቲ ነተን ካልኦት ክልላት ቁፅፅር የብሉን ኣብ ልዕሊአን ዓቕሚ የብሉን ክቋፀረን ሕጂ እኳ ሓሽካውን ኣብኡ ማለት ሕጂ ደ ይኮነስ ምስ ተወሰነ ቅድሚ ዓመት ምስ ኤርትራ ዝምድና ከለዉ ኣብ ዝነበሩሉ ተሓን ነይሩ ሕጂ ግን ጠቕላላ ነታ መቃዲሾ ከማን ክዋፀር ኣይካለን ኣሎ እንታይ ማለት እዩ ኣብይ ኣሕመድ ካብ ኣዲስ ኣበባን ከባብን ንካልእ ቦታታት ክቋፀር ኣይክልን እዩ ስለዚ ፈይልድ ስቴት እዩ ሃገሩ ክቋፀር ዘይክል ናብ ሶማልያ ገፃ ከይዳ ኣላታ ሃገር እዩ ዝብሎ ዘሎ ብጭብጢ ዝተሰነዩ እዚ ኣባይታ ንሪዮን ንሰምዖን ዘለና እዩ ቀፂሉ The government reportedly does not control over 90% of the Amhara region. ልዕሊ 900 ክልል ኣምሓራ ብልፅግና መንግስቲ ብልፅግና ይቋፀረ የለን
and large parts of Oromia are under rebel control. عاب كفالنا أوروميا دما بتي أولا يزكو أبتحتكو صرنا أولا يزلو من قصة بلتقنا دما يكو عصروني سلازي هاجرو خو عصر زي كالي بزعب الأولويات كزارة بايكلني الأولويات ناي تقرأي كوحس يكبل أيكلني عقم سلازي بالكوحس الأولويات ناي كلام حركة كوحس يكبل أيكلني كوحس عقم سلازي بال سلازي دبهال دلو نتهاجرو خو عصر زي كالي رموس سرعات يمزل وزلو Fano Strings claims that the Fano forces have become overwhelming فانو دما نحيلي خيدالو نبلصقنا دما مليسو ناشغرو يخيدالو يبللو. They are capturing so many government soldiers that they are reportedly asking the international community for help. فانو نابرت ابو مخاد بزح سراويتنا يبلصقنا يمارق سلو زلو كقواصرو مايكالن حاجز يحتتالو. Internal shift نابنت the military's eastern command which should be guarding borders is instead being deployed internally to the Amhara region. مبرقاو إزز بحال نايتوبيا مالتيو ناب كل سومال ناب كالي كوكو عصر زقبو تايز قبر زلاب سوماليا قوسو خيد سر زقبو ناب كل الامحرا متيو يواقع كم زولي يزنقر زولو كل تسراويت ناب كل الامحرا يأتو أي واتسنيغن. Command forces the number of military جنتاي زريكا اتكوينات أبي مسكالوت كواقع انقلن يبل واحد كهرمية نقل خبل مرة يزفكر زولو يدا حقاقن اتازالاتو كنتاتو نقو عصر يكالنا له. ዲፕሎማሲያዊ ተነጽሎ ድማ ይዛረብ ኣብዚ ሆስታይል ሪቶሪክ ቀጻሊ ናይ ኩናትን ወረ ኩናትን ስለ ዝዛረብ ኩለን ሃገራት ፈንፊነንኦ ዘለዋ እየን ኤርትራ በሎ ሶማሊያ በሎ ሱዳን በሎ ኩላቶም ምስ ኣብዚ ዝመርሖ መንግስቲ ብፍጹም ክሰማምዑ ይክእሉን እዮም ምክንያቱ ኩሉ ቋንቋናቱ ቋንቋ ናይ ኩናት ስለ ዝኾነ ቀፂሎም ድማ failed foreign policy ናይ ወፃኢ ፖሊሲ ናቱ ዝወደቀ እዩ ምክንያቱ it's illogical to insult neighboring countries and then expect them to support Ethiopia's unity or sovereignty. معالت مزه ورركوخمن لولاونتومن نتاريخومن كم دما وشتاق قامهم مش عبيات تصرف دخول منجستي دحيروز طرف منجستي عقم زي بيقولوا الرموز منجستنا بالكات تصرف السودانن إيرتران تجراين تجرابيتهم تمتيهم زقبروا ليه بلون قلت بال كم زي الكات تزاربت أنا كادما تمليسكا حق زكاة ويقول لولاونتك كخبر الكات حتتكلها زخون نجار يلا نبلو حلف حلف ودما تاريخاوي ندرج كودو خلو زقبروا وسي نابلكا أباج أمتصواتون بحق زجرم مخانية مزارب زلو أتن هجرات مليسن حبرت نخجبرة مليسن دما أنت أركان خسارها بعلقة تتبع عنا باليوم زاربون بحق سبو زرباي ethnic targeting كالت زبلوا زلون ناي ethnicاوي ني تقمت تولتنا يا محران تجراين أبستفل عليه كنتات إن أجوانا خابر ديسابا نبقالن كتعرم مفتان ناي مقعز مسلوم مخلكال سلازي بقول من قدنا تزبي عن أركان خسلفت قبر زلها دايما ليسن عخا عبد الهمز توكازلو يمزلو وزلو كلنا جر أتعايزنا كالرياء خلنا نشتي نجرنا من السودان تسجيرنا دما كل التنجارات من السودان كبكمية. I put it on the agenda because we urgently need decisive action to save lives in Sudan. 33 million dependent on aid, 19 million facing hunger, and now the siege on El Obeid that will escalate. زعبا قداينا السودان كنزارب كلنا هل تسلسة نقرات قاتمة مالو حدا كم تريوز اللونتي ICC زبهال زعكل جبتي ICC says it has concrete evidence linking rapid support militia leaders to war crimes and crime against humanity. نتدعى مسارعين مرحتناتون ديبا الوغن مسجزية كتاها هزغل قبنات ناي كوينات كم زفات صمو زعكل جبتي قريبو خمزلو International Criminal Court ندعى مسارع نابيت فردين مغرابو زعكل قبنات زعكل جبتي حيزو كمزلو يمزو نقر زلو مرديزي معنياتو ندعى مسارع ناب International Criminal Court مسحاب مالت إمارات كيف توتنا بتقول دايتي تاعتو خمزلين عن رزلنا سلازي ني إمارات عبي حبرة أوروبا كم دما إنجليز عبد سقطي زقبروا له زلو نتو كنا تاتي أتريرم نتي إمارات بحال سقطوا قبروا له International Criminal Court انتبه له obtained concrete جبوت سخانة رجوت سخانة جبت رقيبو خمزلو نتو مرحتنا يدعم مسرع جبنات نايكينات جبنات يفتسمو خمزلو أتيلهم the shift the investigators have moved beyond just proving crimes happened. They now have linkage evidence connecting specific commanders to the orders actions on the ground. كينوتي دعم مسرع بحفشة جبنات فتسمو على زبل حليفهم مرحتنا يدعم مسرع بقى تأزاز هبولون سقوم تدوصلون زت حزم استجابات شفت رهيبهم كم زلوا نعبنت كم الفاشر دوصلوا على الفاشر تراي شد الشاشة حسب كم استغتلن
ከምኡ ድማ ወይ RSF ዝበሃል ኣብ 2013 ምስ ተቆፃፀረ ልዕሊ 6,000 ሰብ ከም ዝተቐትለ እዩ ዝንገር ኣብ ኤልጀኒና ዝበሃል ከዓ ሳይት ኦፍ ማሲቭ ኤትኒክሊ ታርጌትድ ኣታክስ ኣጌንስት ናን አረብ ኮሚኒቲስ ኣብ ኤልጀኒና ዝበሃል እውን ከምኡ ዓረብ ዘይኮኑ ጸለምቲ ኣፍሪካውያን ከም ሕሱም ከም ዝተቐትሉ እዮም ዝነግሩ ስለዚ the charges and evidence types of crimes war crimes against humanity ዘሎ ገበናት ማለት እዩ and acts bearing of hallmark of a genocide ናይ ጀኖሳይድ ተበግሶታት ናብኡ ገፁ ክወስድ ዝኽእል ገበናት እውን ከም ዘሎ እዮም ዝነግሩ ዘለዉ now this is going to be very interesting. Specific abuses, systemic killings, gang rape, sexual slavery, and بزع قبنا تفتشي مخمزلو. Proof witness accounts, survivor testimonies, and refugee camps in Chad, forensic evidence, videos, and photographs. كل شفت عيزهم كمزلون نزق الدايزر ما نبيت فرد كأربعة مزخل كنتاتنا نرزلنا. So this is going to be very very interesting moving forward. بكل من قدي أنا تلحمت متزلا. توم ديمقراطس زوم بفلاي زوم صار إسرائيل زخون حيلتها تبع أمريكا أبسط أنا مسؤول دمتيوم مستنا أوروبا زخيا زلو مست ICC زخيا زلو كله ولا نتنياهو بعلو بتبيت فرد كم توصل الزلي زلو things are going to go very very interestingly هذا كابتن زي ICC زبحال نتبيت فرد نكعتو زسعر زنبرة زعجي عن تبو ميتو زبالكوهم سنترنا أمريكا عندنا زبيت فرد زي نتنياهو سلزي خصصوه كتفو إلو زفكر زنبرة أقاط عمقن على مركباته زموته مالتي. What am I talking about? Let me show you. Is this abzi? زريكم زلوا. is this abzi? هذا كابتوم إذا مالتيو. نتبيت فردين إذا ICJ زبحال نتنياهو إسرائيل سلزي فردو نخدم ساس تبيت فردين نخفرس قبل لتوم ديانو دما بتوع سقمتن كوسدن جران خوردو من زجبرة سبينيرو. Well, at least إنه سحرة تعلي له ماله. things are going to be very interesting moving forward. ስለዚህ ጉዳይና ሱዳን ድሮ አባይቶና አውሮፓ አበቦ ታሪክ ይብላው አሜሪካ ደማ ከርክቢ especially for women and children. And it's remarkable how easily some in this house pretend to care about women's rights, but behind closed doors they just care about UAE, and I'm looking to the far right colleagues over there. To say the UAE is the state funding the war, the rape, the trafficking of women. Last time, too many members on that side of the House stayed silent when we all wanted to hold the Emirates accountable. And here we are again. Now there's even more evidence of the Emirates funding the war in Sudan. They are responsible for this genocide, and it is time they pay for it. I think tomorrow is the time to vote in favor of this resolution for women's rights. كم تري وزل لهم تيمانا كم في بوليتيكنيات زبحالو بإمارات تجزو نتنا قدينا إمارات كلاخلو لازم فتنو لوجن زبيت فردي زبايتو استخالة من قدي ني إمارات نبت حتاتنا كم تمسك جبراك خلالو نابلتي هتزهرب زلا سلزي قدينا إمارات بتحدى إيران دلا جرات تحايزة توملا بتخال من قدي ما كم زنريو زلنا بتخال من قدي ما هم زنريو زلنا حبرة أفريقيا حبرة أوروبا بلو كلها ببعضهم نتامشون قوا نأسروا نصببوا نلقطوا نعطوا ياخذوا هذا ما علت دما ودانا السودان مقلبي ركب يخون مغنياتو بحق زحزم كنتاتنا عن رجالنا كل زتري وزل لهم هذا نجر يزنقركم my good friends خبركم تخطاتلتنا هذا channel إذا هجر ناسي كل بزح عينت أماتي زلوا هذا راهم كابزن العلي نجر كمهرنا زغل كنتات يلان I just want you كأبمان نمسبت بيبل كان السعودية نتسبب قبتين نتسبب تكونتات أزي كبيدي زلو ساتمنا حتى عدوم يبالعوا له إحنا كاب حج حسابنا هنقبرها لنا حسابنا هنقبرها لنا كبال كل ما بوازا ترى دي كونه really إذا كونتات كتير خلقها إزو بازي كبيد زخونة فتنا زلو ويو هابنت إذا ناي ما كلاي مبرق كينات كابز جمر دارجا ناي قطر إنفسترز بلوم ناي سعودية إنفسترز بلوم ناي إمارات إنفسترز ناي إثيوبيا تولو سلمتاي زبلع بوتا سلازلو بتعبي كفيتي بوم سلازلو أجي انتاي يوزي أبزون بعلاتهم زبلو وخريكم انتاي نقبل كايلة حدا جزء نتزلو عدلاسي كمزمز وون بايتاهم كفتلهم يبلنا ስምምነት በመድረስ መቋጫ ያላገኘው በየጊዜው ደጋግሞ የሚያገረሸው የመካከለኛው ምስራቅ ጦርነት ትልቁ ኢላማና ትኩረቱ የመሰረተ ልማት ግንባታዎችን ማውደም መሆኑ ተደጋግሞ ታይቷል። በኢራን የሚገኙ እንዲሁም ኢራን በወሰደችው هذا كابت زبل وزلو ماي نزن هجرات زياتن ماي مرة سلزقدسن ناي ماي بيزنس تراي
እዞም ሃገራት ዓረብ ብብዝሒ ናብ ኢትዮጵያ ይኣቱ ከም ዘለውን ንኣብነት ናይ አቡዳቢ ናይ ቀጠር ዓብይ ኢንቨስትመንት ካምፓኒ ናይ ፋሚሊ ካምፓኒ እዩ ክንደይ ብራንች ሆቴላት ኣብ ኬንያን ኣብ ኢትዮጵያን ክገብሩ ምዃኖም ተረዲዎም ኣሎ ወይ እውን ወሲኖም ኣለዉ ስለምንታይ ከምኡ ኮይኑ ንዝብል ድማ እቲ ዞባ ናቶም ዘተኣማምን ስለ ዘይኮነ ዘተኣማምን ቦታ ወይ እውን ንሓዋሩ ኣብኡ ጥራይ ዝተመርኮሰ ቁጠባ ክህልዎም የስ ቀጠር ፅቡቅ እዩ ነይሩ ኢማራት ፅቡቅ እዩ ነይሩ ካልእ ግን ኣብዚ ቦታ እዚ ጥራይ ተረጋጊእካ ቢዝነስካ ክትቅፅል ኣይትኽእልን ኢኻ ስለዚ ዳይቨርሲፊኬሽን ከድልየካ እዩ ፋሕ ከተብለለካ ቁጠባኻ ካብ ዝብል ስለዚ ኣብዚ ቀርኒ ኣፍሪካ መን እዮም እቶም ፋሕ ከብሉ ዝኽእሉ ፋሕ ክብለሎም ዝኽእል ቁጠባ እንድሕር ኢሎምካ መን ኣሎ ኣብዚ ከባቢ እንተሪኢኻ ዊ ኒድ ቱ ቢ ቨሪ ኦፕን ኣብዚ ስለዚ ሱዳን ዝበሃል ወላ እኳ ብዙሕ ፀጋታት ዘለዎ እንተኾነ ኣብ ከቢድ ዝኾነ ፈተና ዘሎ ሃገር እዩ ሶማልያ እንተበልካ ከምኡ ከቢድ ፈተና እዩ ዘሎ ኢትዮጵያ ሓውሲ ሰላም በሎ ሰላም ዝበሃል የብሉን ካብኣቶም ይገድድ እምበር ኣይሽን ግን ድሓን ሸፋፊኖም ሰላም ከም ዘሎ ከም ስልዎ እዮም ዝፍትኑ የመን ሕማቕ ኣሎ ስለዚ ትንኩ ድሓን ዝኾነ ቃውማ ዘሎ ሃገር ኣብቲ ቦታ ኤርትራ እዩ ዘሎ ስለምንታይ ኤርትራ ነዚ ዘለና ሓውሲ ሰላም ክንጥቀመሉ ዘይንኽእል ናብ ቢዝነስ ክንቅይረሉ ዘይንኽእል ናብ ፀጋታት ክንቅይረሉ ዘይንኽእል ወይ እውን what are we waiting እንታይና ክሳብቶም ጎረባብትና ዝረጋግዱ ኢና ንፅበ ዘለና ምስ ተረጋግዱ ድማ ቢዝነስ ክቅድሙና ኣነ ናተይ ርእይተ እየ ዝብለኩም ዘሎ ማለት ውድድር ቢዝነስ ማለት ውድድር ምዃኑ ንፈልጥ ኢና ምሽ ዓለምሲ ውድድር እያ ፈቲኻ ፀሊኻ ውድድር እያ ቢዝነስ ንስኻን ሓውኻን ክልቴኻ ድኳን ተኸፊትካ ውድድር እዩ ምናልባት ብሓደ ኮይንካ ሓደ ካልእ ስራሕ ሓደ ድማ ነቲ ድኳንካ ብሓደ ጌርካ እንተኸድካ ተወዳደርቲ ኮንካ ተመላላእቲ ክትከውን ትኽእል ኢኻ እዚ ዞባና ግን ዚሮ ሳም ጌም ዝፈልጥ እዩ ኩሉ ስርሑ ድማ ዚሮ ሳም እዩ ኣነ ክረብሕ ንስኻ ሙት ኣነ ክሰልጠኒ ንስኻ ተቃበፅ ወላ ሃገርካ ትጥፋእ ዝብል እዩ ስለዚ እዚ ሕጂ ዘለዎ ኩነታት ኤርትራ ይኮነትና ወብፂሓቶም ንሱዳን ኤርትራ ይኮነ ተቀሳሳቂያ ዘላ ንሶማልያ ከምኡ ንየመን ከምኡ ኤርትራ ኣብዚ ኩነታት እዚ ክትጓየ ዘለዋ ሃገር እያ ብዝተኻለ መንገዲ ሰላም ኣለዋ ርግኣት ኣለዋ ዝጎድላ ነገራት ኣለዋ ነቲ ዝጎድላ ነገራት ግን ንዑ ንምትካእ ክሳብ ዚአን ሃገራት ዝረጋግኣ ገለመለ ንፅበየሉ ምክንያት ክህሉ የብሉን እዚ ክበሃል ከሎ ማኣስከቲ መንግስቲ ጠጠው ኢሉ ዝብለኒ ሰብ ክህሉ ኽእል እዩ ጠጠው ኢሉ ዝበለ ሰብ የለን ካብቲ ናይ ቀደም ንላዕሊ ግን ክንጎይ ኣለና ንጎይ ከም ዘለና ድማ ክረኣየና ክኽእል ኣለዎ ማለት ብሕቡእ ዝግበር ዘሎ ኩሉ እንታይ እቲ ብሕቡእ ዝግበር ዘሎካ ክንገረና ክኽእል ኣሎ ማለት እቲ ብምስጢር ዝግበር ዘሎ ድሓን ክንደይ ድሮናት ገዚኣላ ኤርትራ ዝሓትት ኤርትራዊ የለን ኣገዳሲ ይኮነ እሱ ክንደይ ታንኪ ገዚና ክንደይ ሓይሊ ባሕሪ እንታይ ንገብር ኣለና እቲ ኣፅዋራት ገለመለ ፋይን ብዛዕባ እቲ ልምዓታዊ ዜና ግን ህዝቢ ኤርትራ ክንገሮ ፅቡቅ እዩ ብኤርትራ ክፈልጥ ኣለዎ ከምዚ ልክዕ ኩሉ ነገራት ኣነ እኳ ኣክቹዋሊ ዝሓቡልና እውን ኣይመስለንን እዩ ምክንያቱ ኣቶ የማነ ብዙሕ ነገራት ይፖስት ዝገብር ሚኒስትር ሓበሬታ ሃገር ኤርትራ ኣቶ የማነ ዋዕላ ክግበር ከሎ ገለ ክግበር ከሎ ገለ ነገር ክግበር ከሎ ስፖስት ይገብር እዩ ስለዚ ሜይቢ ነቲ ንገብሮ ዘለና ከነብዝሖ ኢና ዘለና ብዙሕ ንገብር የለና ብዙሕ ፕሮጀክት ይግበር የለን ማለት እዩ ንዑ ከነስፍሖ ክንክል ኣለና ኣብኡ ዝያዳ ክንደፍእ ክንክል ኣለና እምበር ሕጂ ነዛ ዞባ እዚኣ ምስ ረኣኻሲ ካልእ ወፃእተኛ መፅኡ ኢንቨስት ክገብረልና ኢልካ ይፅበን ኢኻ ምክንያቱ ጀስት እቲ ክላይሜት ናትና ከምኡ ይኮነን ነቲ ህዝብና ግን ከመይ ጌርና በዓልና ክንገብሮ ንኽእል እስከ ድሓን ብዛዕባ ክመለሰኩም እየ ወላ እቲ ሕብረት ኣፍሪቃ ሓንቲ ሓሳብ ኣበጊሱሎ ክንሪኣ ኢናሳ Speaker Keria Ibrahim has exposed the illegal TPLF faction for systematically and structurally destroying Tigray's next generation while weaponizing the Pretoria Peace Agreement merely to Banido, alongside Shabia, Sudan and domestic extremists to plunge Ethiopia into chaos, funding their arms trade by smuggling precious minerals and literally selling Tigrayan youth to fight in Sudan's conflict. Nationally and internationally condemned, the TPLF is accused of committing grave humanitarian crimes by shutting down local schools, forcibly tearing children. ከም ትሪእዎ ዘለኹም ብልፅግና ብእንግሊሽ ኣይገድፍ I'm not joking ጆክ ብለ ይገብረልኩም የለ ብእንግሊሽ ኣይገድፍ ብፍሬንች ኣይገድፍ ብስፓኒሽ ኣይገድፍ ብዓረብ ኣይገድፍ ምናልባት ናይ ስዋሂሊ ይረኣኹን ኣለኹ ብብዙሕ ቋንቋ ከምዚኦም ትሪእዎም ዘለኹም ሰባት ገይሩ ኩሉ ዓይነት ፕሮፓጋንዳ ኣንፃር ህወሓት ይኹን ኣንፃር ኤርትራ ኩሉ ዝከኣሎ እዩ ዝገብር ዘሎ ኣብ ሚድያ ወስኽ ጥራዮም ዝብልዎ ዘሎ I don't know many who's paying this thing I don't know ዘይተኣደነ ገንዘብ ኣብ ሚድያ እዩ ኢንቨስት ዝገብር ዘሎ ከምዚኦም ዓይነት መንእሰያት ተፈላለየ ዓይነት ከምዝናያ ሾርትስ ከምዚ ሕፅር ዝበለ ቪድዮታት ነቲ ኔቲቭ ንኤክስ ጥራይ ዲዛይን ዝኾነ ንቲክቶክ ጥራይ ዲዛይን ዝኾነ ንኢንስታግራም ንዩቱብ ሾርትስ ነቲ ሓፂር ሓፂር ዘንብብ ሰብ ዝሰምዕ ነቲ ሓፂር ሓፂር ጥራይ ዝፈቱ ንእሽተይ ወለዶ ንዑ ከጋጊ ይኽእል እዩ ዝበልዎ ዘበልዎ ኩሉ
ቀሪቦም ኣለው ስለዚ ነገራት ኣናይስካ ዘይምርኣይ ከቢድ ዝኾነ ክሲ ኣብ ልዕሊ ህወሓት ንፅምዶ ነልካ ህወሓት ህዝቢ ትግራይ ይበድል ኣሎ ፅምዶ ዝበሃል ሒዞም መፅኦም ሃገር ከበላሽው ይፍትኑ ኣለው ከምኡ የለን መዓት ዕግርግር እዩ ዝግበር ዘሎ መዓት ደሮና እዩ መዓት ጭቕጭቕ እዩ ነዚ ክሕግሱ ድማ ብዙሓት እቶም ባንዳታት በብዓቕሞም በብኢብረን ኣብቲ ሚድያ እናመፁ ድማ ይንስነሱ ኣለው ሰለስተ ኣካላት ሕግን ስርዓትን ከይህሊ ሰላም ከይሰፍን ብዝረኸቡ ኣጋጣሚ ቢያንስ ውጥረት ክቕፅል ናብ ግጭት ከዋላት ዘይተቐይሩ ግን ውጥረት እንዳሃለወ ዕድመ ዘናውሑ ኣካላት ኣለው እዮም ሓደ እቲ መሰረታዊ ጉዳይ ወንጀለኛታት ኣካላት እዮም ሰላም ክኾኑ ከሎ ተጠየቕቲ ኢና ኢሎም ዝኣምኑ ክሳብ ሕዚ ብዝፈጠርዎ ፀገማት ድቃስ ዝሰኣኑ ሰላም እንተመፅያ እንተጠያቕን ተሓታትን ናብ ሕጊ ክንቀርብ ኢና ኢሎም ዝኣምኑ ኣካላት እኒው እዮም እዚኦም ሰላም ክምነዩ ኢልካ ምሕሳብ ይከኣል ናብ ሰላም ከምፆም ዘለዎ እቲ መንግስቲ ባዕሉ ኣሸኒፉ ህዝብና እውን ኣሸኒፉ ክስዕሮም ዝግባእ እዩ እቶም ካልኣይ ሓይሊ ተስፈኛታት ዝበልናዮም ሓይሊ እዮም ተወሳኺ ንእሽተይ ሰሪዖም ተወሳኺ ስርቂ ዝምነዩ ተወሳኺ ሃፍቲ ዝምነዩ እቶም ካልኦት ዝበፅሕዎ ዓይነት ዘረፋ ክዘርፉ ዝፅበዩ ተስፋ ድሕሪ ሕዚ ንእሽተይ ሰሪሕና ክንረክብ ኣለና ኢሎም ኣብ መዓስ ሽፍትነትን ለይብነትን ዝንቀሳቐሱ ስርዓትን ተተኸቢሩ ናብቲ ኖርማል ዝሓስቡ ኣጀንዳታት እናተፈጠሩ ናብ ፀገም ክወስድና ዝሰርሑ ኣካላት ኣለዉ ሳልሳይ ያው ወንበርና ኣነ እንተዘይኮይነ ኣነ እንተዘይሒዘያ ሰላም ኣይህልን እታ ወንበር ካባይ ንላዕሊ ካሊእ ሕጂ እዚ ክዛረብ ከሎ ክትሪእዎ ከለኹም ብዘይ ብልሽውና ብወርሓዊ ደሞዝ ናቱ ዝነብር ዶ ይመስለኩም كما يمثلن سبزي ورحو دموز ناتو أنا منسترنا إثيوبيا خنديو كندي مليون خوناتا I'm just kidding مالتي مليونات كغفولي قبو من ديو بروفيسور بتعدبة حقاوي قباب أصرت عمش الشح برديو قليو بروفيسور كواسوس قبويم زبلو الرايد عن ساتهم let's say I don't know 5 ساعات سودان نقبر لهم عدب الشو الناس لزغونة هي وتم كتريا خلقا قن كابتن منسترات أبزي أوروبا زلون لا على هبت زلون يوم زمزلو كريوم كله خانة مالتيو جي انتين مالتيو تي كنتات بالشو الناس تقرايسي بين يوم كايدو زغلو تكونتات هي وتم سيري ولو يوم إن كل جزية جماعة الكام زراب كم حدا أبي فاشن توسيدو زلوا يبزع حدزي and it's going to be very interesting كالو دبلو زلوا دما من البات نزل سبزي حدا سمى اللي يسلو نير نزلي ولا نتخالي اللي سوملو نير يوم جزيان ترخيبنا نابوكم سكرين عجيجن نخلاتهم كنشوفنا الله ما ينخلينا حدا أبزي لنكنا توم جنرالات كم زلوا هابعات وعلاتات ندي زلوا نقول كافر كجبر كبيديو let's go to this one بيا أنت نيرا أسمعكم زلوا خوزي أسكسموه يا حمد ولا بسوار درجة وتنز جهر اللي نزقناه خلنا نصنع قنينا هنا للبيت خلنا نصنع قنينا خلنا نقولكم يحز حدا بحدا ولا كل أنت زي زرزركون تمكن الجراز غلاجن تنا مرحتنا صغيرة مرحتنا سديدنا لنا تنا في أخذ نقولكم صغير كنا نقولكم زي جهروا عبي حمل تاعي نعبنت معات مدفع أمسية معاتكم زي أمسية ولا عفار الجهرني أو عفار نعقل لي دهر كوابي እናተመለሳ ሪከርድ ገይሮም በደንብ ስኢሎም ሰደዱልና ዓፋር ኣብ ቀዳማዊ ደረጃ ቤት ትምህርቲ ዓሊ ዮሴፍ ዝነበራ ኣብ ቡሬ ከባቢ ዝነበራ ንኤርትራ ተባሂለን ዝነበራ 6 መዳፍዕ ኣሰብኣይ ዘለዎ ኸዮ ዘለዎ ዓብዪ ነገር ዘለዎ ኸይመስለኩም ርግፅ ሓደሽ ዘምፀነሉ ኣሰን እውን ክነግረኩም እየ ተንታንኪ ተን መድፍዕ እውን ክነግረኩም እየ እዚአን ንምንታይ እየ ዝነግረኩም ተወታደራዊ እዩ ክወፀ ይግብኦን ዝበሃል እውን ወታደራዊ ዋላ እንተኾነ እቲ ሲሪየስ ዝኾነ ዳታ ንዝምልከቶ ይብና ኣለና ግን እስኪ ይፍለጦ ንፈልጥ ምዃንና ይትረፍ ለሰራዊትና ይትረፍ ለኢንተለጀንስ ሰራዊት ትግራይ ንሕና ኣብዚ ደደቢት ሚድያ እውን ኣብዚ ኮይና ከም እንፈልጦ ክነግሮ ደልየ ኣብ ስታንድ ባይ ዝነበራ እየን ብዕለት ሓደ ወር 11 ባሕቲ ማለት እዩ እዚ ናብ ኤሊ ዳሃር ገፀን መሊሰን ከይደ እዚአን ስኢልና እየን ኢና ያው ኣብ ላዕሊ ጠበንጃ ዝሓዙ ሰባት ስለ ዘለዎ እምበር እኒሄ እዩ ኣብ ኣርካይቭና ኣሎ እዩ ጠበንጃ ዝሓዙ ንስታት ስለ ዘየድንኽ ዩቱብ ሓልፈኒ ግን ስኢልና እየን ኢና ክምለሳ ከሎ እንታይ እዩ ዝብለኩም ዘሎ ናይ መዓስ እቲ ቪድዮ ይፈልጥን እየ ግን ብልፅግና ምስጢሩ ኩሉ ኣደባባይ ድወፀ
ኣደባባይ ደርፊ እንድዩ ግን ንሓን ሸለል ንበለታን ብዛዕባ ቲፒኤል ስለዚ ነትናቶም እንታይ ሽሙን መኪና ንዋህዶ ከመይ ጌርና ኢና ዝለዓለ ጥቕሚ ነምፀሉ ኢልካ ምሕሳብ ንተቓልሲ ዝጠቅም ነገር እዩ ሱልካ ብተበይንያ ዝፈርሐስ ብልሕፅና በርገገ ይነብር ዓይነት ከይኸውን ምጥንቃቕ ኣድላይ ይመስለኒ ቤት ምክሪ ሰላማዊ ለውጢ ትግራይ ዘሎ ኣካል ግን ውዳበታት ኣዲስ ኣበባ ፈጢሮም ፅምዶ ኣብ ኢትዮጵያ ሙሉእ ኣብ ኣዲስ ኣበባ ሙሉእ ኢትዮጵያ እንታይ ክብል ሰሚዐዮ 200 ገለን ሰብ እዮም መፂኦሙና ኢሉ 200 ገለን ሰብ ግን ሓንቲ ታንኪ 4 ሰብ እዮም ዝሕዝዋ ስለዚ 20 ታንኪ ተነይረን 80 ሰብ እዮም ዝሕዝወን ማለት እዩ 80 ሰብ መፂኦሙና ይኮንካ እንትብል ሕጂ 20 ታንኪ ነይረን ኢኻ ትብል ዘለካ ማለት እዩ ትረዲያት ክዶ ሕጂ እሱሲ ብቁፅሪ ሰብ ነቲ ሓገዝ ክገልፆ ፈቲኑ ማለት እዩ መራ እንዲኹም ትሕትና ትፈትው ኮይንኩም ሻዕብያ ንሱ ነቲ ናይ ኤርትራ ሓገዝ ከነኣእስ ከቆናፅብ ከናሹ ስለ ዝደለየ እዩ ላይክ 200 ኢንጂነራት ዝሰደዱልካሲ 200 ሰባት እዮም መፂኦምና ምባል እቶም 200 ወተሃደራት ድዮም ወላ ናይ ሻዕብያ ሰራዊት ድመፁ ናይ ታንክ ኪላታት ናይ መካናይዝድ ኪላታት እዮም ዝብሎ ዘሎ ስለዚ ሓደ ሰብ ከናኣሳካ ነቲ ዝገበርካሉ ሓገዝ ምስጋና ዘይብሉ ቁሩሕ ሓደ እንድሕር ኮይኑ እንታይ ዝብል 80 ሰብ ዳሎም ሰዲዶምላ ይብል 80 ሰብ ጥራይ ስለ ዝበለ 80 ሰብ እንታይ ዓይነት ሰብ ግን ኣይነግረካ እንድል እቶም 80 ሰብ ግን 20 ታንክ ክዝውሩ ምዃኖም ዝዝውሩ ንታንክታት ሒዞም ኣብ ኩናት ዝኸዱ ሰባት ምዃኖም እንተደይ ገሊፅልካ ዲስኢንፎርሜሽን ይበሃል እዚ ሚስ ኢንፎርም ይገብረካ ኣሎ ማለት ደይመደይሉ ነቲ ሓቂ ኣጎዳዲሉ የበላሹ ዘሎ እዩ ስለዚ ፃጥቃን ወላ ሸይጣን ዝበልዎ ኩሎም ሓደ እዮም ብዙሕ ሕማቕ እዩ ዘለዎ ዘመ ኤርትራ ድማ መቸም ሕጂ ኢሎም እዮም ዝዛረብዎ ዘለዉ ግን ትዝገብርዋ ብርክቶ ወፂእካ ምዝራብ ኣዝዩ ኣገዳሲ እዩ ምክንያቱ ብሓሶትን ብሸፈትን ኩሉ ነገር ከም ዝገበርካ ጌርካ ዝንበረሉ ዘበን ስለ ዘለና ንቡርሃን ክህበ ይደሊ ምክንያቱም ዓጀብቲ እዮም ሓሊፍካ ዝወካ ኮይኖም ንሱ ንኦም ሰዊእካ እቲ ዕላማካ ትፈፅም ማለት እዩ ሕዚ ካልኩሌሽን ዓለማዊ ኩነታት ዘንብብሉ ምክንያት ሳውዲ ባ ክትሕግዘና እያ ግብፂ ባ ክትሕግዘና እያ ግብፂ ሪስክ ይወስዱ ከም ዓይነት ሪስክ ይወስዱ ሕመቲ ኣብ 2023 ኤፕሪል ኣብ ሜሮዌ ካብ ናይ 80 ኪሎ ሜትር ዘይርሕቕ ቦታ ነፈርቲ ኩናት ግብፂ ከይተረፈ ቃፂሉ ሓይለ እትዮም ንቡርሃን ክሕግዙ ይደልዩ ግብፂ ሙስሊም ብራዘርሁድ ኣብ ግብፂ ተተረኪቡ ይስቀል ይሕነቕ እዩ ፖርት ሱዳን ኢሳያስ እውን ካብ ግብፂ ተምሃራ ሓንቲ ነገር ደልያ ብርካሽ እዩ ዕላማታት ክፈፅም ዝደሊ ብዝሓሰረ ዋጋ ኤርትራውያን ሰዊ ዘይኮነስ ካልኦት ፀማማት ናቱ ትእዛዝ ተቐቢሎም ተተሰዊ እዮም ሕዚ ሓንቲ ነገር ክነግረካ ኣነ ባዕለይ ሓላፍነት ዝወስደለ ቅድሚ ሕዚ ናይ ሕመቲ ሰራዊት ናብ ዳርፉር ናብ ገዳሪፍ ወገን መጥቃዕቲ ክገብር ካብ ደማሲን ተወጊሱስ ስናር ሒዙስ ሲንጃ ዝበሃለካ ክንቀሳቀስ ምስ በለ ኣነ ሽዑ ሓላፍነት ስለ ዝነበረኒ ቁምራ ኩባን ተነድባን ሓሸባን ዘሎ ስደተኛ ከይጥቃዕ ደወብልዎ ዝብል ትእዛዝ ሂበ ደወብልዎ ናይ ሕመቲ ሓይሊ ኣነ ኩሉ ይፈልጥ እዩ ሽዑ ደው ክነብሎም ኣለና ምክንያቱም ምስኣተው ስርዓት ዝበሃል ዘይፈልጡ እዮም ስደተኛታት ክሓርዱ ስለዚ ኣርሚ ሰብዓ ብዘለን ሓላፍነት ኣነ ምስኡ ዘሎ ሓለፍቲ ተነጋጊርና ደው ከብልዎ ደንድር ዝበሃል ደሊ ደው ብሎሞ ጥራሕ ይተረፉን ፋክት ቢዮም ከይዶም እዮም ሓቂ እንታይ ዝብል ዘሎ እዚ መጀመርያ ሻዕብያ ህዝቡ ብቐሊሉ ከሰውእ ዝደሊ ከም ዘይኮነ ዝምስክር ዘሎ ከበላሽ ኢሉ እንዲ ይዛረብ ዘሎ ካብ ቀፂሉ ድማ እንታይ ዝብል ዘሎ ኣብቲ ኩናት ናይ ሱዳን ኢድ ከም ዝነበሮ ባዕሉ ይዝመን ዘሎ ነቲ ዳዕመ ሰሪዕ ድማ ሓደ እንታይ ይብል ፀኒሑ ዳዕመ ሰሪዕ ማለት ገበን ካብ ምፍፃም ድሕር ዝብሉ ሰባት ኣይኮነን ኢሉ ኣብ ውሽጢ ኢትዮጵያ ድማ ቤዝ ንክገብሩ ሂቦሞም ኣሎ በዓል እሱ يحزنوها كوي يحزنوها يمتناتهم نجار حكنا زارب على نابلو رسحتهم يقدكا نغطي نابتهم زنعقوم زل سراويت تاجر إثرا بتاع فيها سفورقي بقاطمي مبل ثلاثة شو منتظوريا هجرا وقلقلوت قال تسمعنا بخبر عدوم خبركن تمرقتي ثلاثان شمونتن زوريا ولدن ممهرانن عليتن يوحنا قدمين أبزا حصار ملغتي سجاري سلاتي مساتي قسقاسي درعي مورال مسانادوهم لعل مسقانا
أجنع إذا عززتي محلاتكم تأوجوا العلات أقداسيت مدرخ أبهيوتكم يا ውፅኢት ፈተናታት ብዘየገድስ ኣካደምያዊ ጉዕዞ ብዝሓየለ ድርኺት ክቕፅል ስለ ዘለዎ ቀዳምነታትኩምን ኣተኩሮኹምን ዓይነታዊ ፍልጠት ኣብ ምድላብን ብዘይ ስልኪ ስራሕን ተመክሮን መሃዝነትን ኣፍራይነት ፍልጠትኩም ኣብ ምዕባይ ክኸውን ግቡእ እዩ ተበግሶታትኩም ኣብ ናይ ነፍስኹም መጻኢ ዕብየትን ኣብ ቅሳነትን ራህዋን ቤተሰብን ሃገርን ዝህልዎ ዕዙዝ ኣበርክቶ ምግንዛብ ከቢድ ሕልናዊ ሓላፍነት ዘሰክም እዩ ስድራን ቤተሰብን ሚኒስትሪ ትምህርትን ብፍሉይ ኣብ ኣካደምያዊ ጉዕዞኹም ዝግባእ ምክትታልን ደገፍን ክገብሩ ከዓ ምዝኽኻር ዘየድልዮ ግድነት እዩ ኣብ እተካይድዎ ዘይሕለል ትግሃት ዓወት ክትጎናፀፉ ስድራን ሕብረተሰብን መምህራንን ኣለይትን እውን ኣብ ዝህብዎ ደገፍ ኣሳልጦን ሰናይ ምንዮትን ዝኽሪ ሓበን ንሰማዕታትና ዓወትና ክፋሽ እምበሃር ከምዚ ንሪኦ ዘለና እቲ ዝግበር ዝነበረ መዓልቲ ናጽነት ነማይ ምምራቕ ናይ 38 ዙር ሃገራዊ ኣገልግሎት ማለት እዩ መቸም ንጸላኢ ብዘሰንብድ መንገዲ ዝተገበረ እዩ ርግጽ እዞም መንእሰያት መቸም ኣብ ታዕሊምን ውፅኢታዊ ሰራዊት ኣብ ምስራሕን ንሻዕብያ መንከርክበ ይኽእል እዩ It's really amazing ትዝገብርዎ ኣነሳት ግዜና እስከምታት ነይሩ ዲ ኣይነበረን ካን ዝና ሕጅስ ዳርጋ ካብቲ ታዕሊም ሓሊፎም ሲ ነዚ ብብዝሒ I don't know ክንደይ ግዜ ወዘሎም ኣይፈልጥን but they are very good ዝገብርዎ ኩነታት ክንርኢ ከለና ካልኣይ ድማ ንግረ መንገዶም ሰራዊት ከምዚ ኢሉ ተኣኪቡ ኣብዚ እዋን ዝክረኦ ከሎ ምስቲ ብልፅግና ዝሓስቦ ዘሎ ማለት እዩ It's a good statement أنا بزوج زي كزارب سمعونيهم هذا جزء هاي الخام رأي أقداسيو إن أنا بل أقداسيو سلاي خاسي نيس calculation كجبر كتفكر اللي بالكانسو شو ده أعمى خمسة لك مرأي أقداسيو سو الكاب مستر هابي كاز أنا كذا حرب سموزوها برجس نحن كريه لهم زكبر وي كنا نزيجن still it is كينات كم تسمى بكينات عامنا بمرأينا فلي نجار كون قلنا مالتيكم كنا I don't like كينات ودكينات يفتون يجن من كيف فتوى كينات يخاطب لنا نسب من يفتوى كينات فتوى سبيل لذي كينات كيما تسكن تدلي خاجن عبرت كاك تدالو لك if you want peace prepare for war يبلو سلام تدلي خا كينات تدالو كينات تدالو خان تقين كايو سلام زمزك في لايك أرنا أفريقيا خم نريا زلنا لذي it's really interesting the ጉዳይ ንሪኦ ዘለና ብርግጽ እቲ graduation in a perfect time ኮይኑ ክብሎ ከለኹ ኣነ ኣብ ኣዝዩ ኣገዳሲ መድረኽ እዩ ዝግበር ዘሎ ምክንያቱ እቲ ብልፅግና ኣፅሚምና ስለ ዘሎ ብዛዕባ ኤርትራ ድማ ዘርከበ በዓል ጌታቸው ደዋላ ቮትካቸው ዝብልዎ ዘሎ ኤርትራ መንእሰይ የብላን ሰራዊት የብላን ብላብላ የብላን እናበልካ ዝዝረብ ዘሎ ኣብ ሓደ ዙር ጥራይ ክንዚ ሰራዊት ኣፍሪካ ከም ዘላ ተምሃሮዮም ኦፍ ኮርስ ሰራዊት ኣይኮኑን እዚኦም ሶሪ ተምሃሮዮም ግን ስቲል ከም በዓል እስራኤል ከም በዓል ካልኦት ሃገራት መንእሰይካ ኩሉ ወታደራዊ ድልውነት ዘለዎ ኣሚን ሃገራዊ ኣገልግሎት መወዳእታ ስለ ዘይተገበረሉ ሰብ ስለ ዘይተጣየሰልካ ክትዛረብ ትኽእል ምዕራብ ስዊዘርላንድ ዘዝተወልደ ወዲ ወታደር እዩ ዝኸውን ዘዝተወልደ ወዲ ወታደር እዩ ዝኸውን ኣብ ስዊስ ግዴታ እዩ ስዊስ ናይ መወዳእታ ኩናት መዓስ ተሳቲፋ ኣነ ዘይኮንኩስ ዋላቶም ስዊሳውያን ኣይፈልጥዎን እዮም ጋድ ነውስ ማስ ምዃኑ ቀዳማይ ኩናትን ካልኣይ ኩናት ዓለምን እዛ ኤሮፓ ክትቃፀል ከላ ስዊስ ኣብ ኩናት ኣያተውን ሶ ቅድሚ ኔው ኪዱ ኣብ 800 ቅድሚ ኣርባዓታት ወይ ወንጌላታት ዓመታት ሶ they have a very long history of peace then they're prepared for war ኣፅዋር ሞደርን ኣፅዋር እዮም ዝገዙ F-35 ክገዙ ይሓስብለው ንምንታይ ስዊስ ውግዝ ዝበሃል እዮም ኣይፈልጡን እዮም
ግን ውግእ ስለ ዘይትደልዮ ድፍዓት ኣብዛ ዓዲ ዘሎ ምስጢር ናይ ዓደይ ክነግረኩም ኣይደልን እየ ድፍዓት ኣብዛ ዓዲ ዘሎ ዝኩሉ ጎቦታት ድፋዕ እዩ ስለምንታይ ጎረባብትና ከመን እዮም ጀርመንን ፈረንሳን ጣልያንን እዮም ክልተ ሰለስቲኦም ጎባልል እዮም 60 ሚሊዮን 80 ሚሊዮን ህዝቢ ዘለዎም እዮም ስዊስ ግን እንታይ እዮም ዝብሉ እና 8 ሚሊዮን ኣለና ጎቦታትና ግን ናይ 60 ሚሊዮን ድፋዕ እዩ ምክንያቱ ጎቦታት ናይ ስዊስ ብእምኒ ክትዋጋኣሉ ትኽእል ቦታ ስለ ዝኾነ እንታይ ንኽብለካ ኢለ ኤርትራን ስዊስን ኩሉ ግዜ ዘወዳድረን ኣነ ምክንያቱ ዘመሳሰለና ስለ ዘሎ ኦፍኮርስ ኣብታማት እዮም ስዊስ ገለመለ ግን ብዙዕነት ኣለዎም ወታደራዊ ምድላዋቶም ካልእ ጥንቃቐናቶም ዘመሳስል ስለ ዘለና ኣነ ንስዊስ ከም ኣብነት ዝጥቀመላ በዚ ኮይኑ በቲ ኣነ ናተይ ትምኒት መንእሰያትና ዘለዎ ወታደራዊ ዓቕምናቶም ኩሉ ግዜ ኣኽብሮት ኣለና ሃገራዊ ኣገልግሎት ሳዋ እውን ንክቕፅል ካብ ዝደልየ ግን ኤርትራ ብዝተኻለ መንገዲ ኣነ ከዓ ነዚኣ እናበልኩ ክመውት እየ ዝደሊ ክሳብ ዝመውት ግን ክፀንሕ ተስፋ የብለይን እንታይ ንኽብል ኢለ ኤርትራ ብዘይ ዝኾነ ይኹን ግዜ ኣብ ዝኾነ ይኹን ግዜ ኣብ ዝመፁ ዘለዋን ነቲ ናይ 95-96 ዝሓግገቱ ሕጊ ናይ 18 ኣዋርሕ ናይቲ ሃገራዊ ኣገልግሎት ናብኡ ክትምለስ ካብ ልበይ እየ ዝምነ መንእሰይ ተዓሊሙ ትምህርቲ ወሲዱ ናብ ሲቪላዊ ሂወት ክምለስ ንክተት ድማ ኩሉ ግዜ ድልው ክኸውን ስለዚ ነዚያ እንድሕር ገይሩ እቲ መንእሰይ ኣብ ዓዱ ተረጋጊኡ ክቕመጥ እዩ ኣብ ዓዱ ተረጋጊኡ ተቐሚጡ ኣብ ቁጠባ ከበርክት እዩ ቢዝነስስ ክኸፍት እዩ ኢኖቬሽንስ ክገብር እዩ ነገራት ክገብር እዩ ልክዕ ከምቲ ንስኻ ንሂወትካ ንጎን ምሸትን ትጓየ ዘለኻ ነዛ ሂወቱ ንስድሩ ከዓሊ ንጎ ምሸትን ክጓየ እዩ ክጓየ ኢና ንደልዮ ዘለና ምክንያቱ ውሑድ ነቲ ሃገር በጃ ይኮነላ ሰውራና ኤርትራሲ 30 ዓመት እዮም ተቃሊሶም ቀዳማይ ዙርያ ግን ልዕሊ 30 ዓመት እዮም ኣብ ግንባራት ኮፍ ኢሎም ዘለዉ so there is actually ነቲ ሰውራና ኤርትራ ደጊሞም እዮም እኮ ሰውራና ኤርትራ ደጊሞም እዮም ስለዚ እንታይ ማለት እቲ ኣብ ግንባራት ዘሎ መንእሰይ to some extent ናብ ሰላም ዝምለሰሉ መንገዲ I think እቶም ሃገራውያን ዝያዳ ብታንኽእላ መንገዲ ነቶም ከስምዑ ዝኽእሉ ነቶም ፅልዋ ዘሎም ምዝኽኻር ኣገዳሲ እዩ ምዝኽኻር ሳቶም ቶም ኣገልግሎት ዘለዉ ብወገኖም ይዛረቡ ኮኑ እዮም ግን ንሕና ከነዘኻኽር ኣለና ንምንታይ ሕልናኻ ዘቐስል ነገር ክትገብር ኣለካ ዝበዝሐ ኤርትራዊ ኣብዛ ናተይ ሓሳብ እዩ ዝርአም እቲ መንግስቲ ኣይሓስበሎምን ማለት ኣይኮነን ግን መንግስቲ ዝሓስቦ ኣነ እቲ መንግስቲ ዘለዎ ኣብ ርእሱ ስለ ዘይፈልጦ ንዓይ ዝረአየኒ እየ ትዛረብ ኣነ መንግስቲ ስለምንታይ ከምኡ ገይሩሎ ናቱ መልሲ ኣለዎ ኣነ ግን ከም ሓደ ዜጋ ክሪኦ ከለኹ መንእሰያትና ተዓሊሞም ዲስፕሊን ሒዞም ኣፍረይቲ ኮይኖም ክወፁ ከለዉ ደስ ይብለና ግን ከምኡ ድማ ሓደ መዓልቲ ንሳቶም ከዓ ናብ ሲቪላዊ ሂወቶም ተመሊሶም ትካላት ክምስርቱ ኢኖቬሽንስ ክገብሩ ኣብ ኩሉ ማሕበራዊ ሂወት ክጓየዩ ክምርዓዉ ክወልዱ ክዘምዱ ርጉእ ሂወት ክገብሩ ትምኒተ እዩ ንዓ ድማ እየ ዝምነየሎም ንዓታቶም ነፍሲ ወከፍ ሰብ ናቱ ትምኒት ክህልዎ ይኽእል ግን ማይን ኢዝ ጀስት ሲምፕሊ ላይክ ዳት ኣይ ሆፕ መንግስቲ ኤርትራ ድማ ተቐላጢፉ ነዚ ጉዳይ እዚ ክገብረሎም ምክንያቱ they deserve it ነቲ ሃገር ድማ ዝከኣል ገይሮም ላዮም ባህላ ያነ ናተይ ናይ ሎማ ርእቶ ኣብዚ ኩዴ ላይክ ምግባር ሼር ምግባር ርእቶኹምን ሓሳብኩምን ባህናፅ መንገዲ ግደፉ ካባይ ዝፍለ ሓሳብ ተለኩምን you are welcome ባህናፅ መንገዲ ጥራይ thank you